الموت أنا يبل أنا مول حامط أنا يبل أرحى كل دوز بلا أتعبون متكر أنا والده زي سكر حتوري بلوم ودي إري أنا يبل أنا راي سناي أنا يا زيت بلانت زي بهاري بدك موش تلفحوت لك أنا انت الكهت الزقام اللو مش لوسخة سنف كويلو أنا يبل قزم كمن بسا أنا انت الكهت يبلون أبسا أنا يبل أنت حالل بي أنا يبل كلنا تكعبي أنا يبل كلنا تكعبي أنا يبل أنت حالل بي أنا يبل حدنتك يعبي أنا تلك يبلون أبسا أنا يبل قزم كمن بسا قويتا قدلي أنت قويتا فنا أنا تلك سايكونا نتعنا زنق فتحي زغنعك خمقنا أنا يبل أنت الخصاصنا قويتا قدلي أنت قويتا فنا أنا تلك أيكونا نتعنا زنق فتحي زغنعك خمقنا أنا يبل أنت خصاصنا أنا يبل أنت إريتراوي أنا يبل سبب مرهاوي أنا تلك يبلون أبسا أنا يبل قوزن كمان مسا سلام تخطاتلت نايز channel كما يتخونون صبوك تكونون اي وترو تمنيتنا يوم لومون كم وترو نخلنا اقداس النزلوو تحستوتات مهاري كنفلطون كنستوعلون زلنا بعالم درجة لعلو خلو دما ابزو باناز كايز زلو اقداس تحبريتاتات حزنا لكم دبخيلنا لنا كسام موداتا مسانا كتصنعو دما بتعتنا نعدمكم نايلو مارسي أب UN زجبر جلو بزعبا UN زجبر جلو عبيت هجرات نحت حدن نافريقيا دما بخمي كتقطعي فتنا لوا كنركن فتنينا إذا دما مزوبانا عب متأسسار جلو سنتات زكم ملس كلنا عب زوبانا نابنت جبسي ببزحي أطوار ناب سوماليا تكم زلا إثيوبيا ويان دما جرقام كدربي دليا مالو جبسنا زت جبر زلا بعالم درجة زكاية زلو كنتات نام ببت كم زخانة دما نعوق حبرنا زخل كنرينا إسرائيل أبز بوتانا قال نجار كتجبر كم تخل زقلص حبريتا ونالو كل زي دما مستجو بوليتيكا مع كلام مبرق زكاية زلو ناي حيلتات مرت ويون وددر حلف زبالة وددر كم دما أمريكا ربحتها موحش تاخذ زلا قال دما من البات حما حبريتا مستقام تركبات يجبر كم زلو سي ديبارتمنت أمريكا زقلص ونالو سلازي سفعي يكون كسام مودة مسايكسون حلوكم مجمر يا جنب من تايك جمر دليل له بزعبا نا UN جنرال سكرتاري زتزاربوس كابزلن كان نسمعيو نسو بكالوت حجرات كنت عينت الواي ورد الله رينا. We are here to bring multilateralism back from the brink. I called for this summit to consider deep reforms to make global institutions more legitimate, fair and effective based on the values of the UN Charter. I called for this summit because 21st century challenges require 21st century solutions, frameworks that are networked and inclusive, and that draw on the expertise. زي حجز له سكرتاري جنرال نا UN أنطونيو غوتيريز حدا كابتوم أدفوكيت ويون ببرتع زغوسلو نجار انتلو خينو زعبان تايو إذن UN كايدا غير كمزلو أنت زي لتقمنا UN كاب تدلاينت وصايك وص كمزغل سلامتاي تدلاينتنا UN ملكت حتى أتلو بفلاي دمات جلوبال ساوث زبهال هنديو أفريقيا ديو كالو تاجرات أب UN زجبان بوتاي رغبان اللوا انتاي مالتي زي تماليسنا بزن رأيو الريبورت إذن ودزن انت عينت ساقطي فترة لهم كمزلو زياس كان اسمعي هج. Following day, the United Nations is increasingly becoming obsolete because it refuses to reform and embrace modern realities. Let me give you one of the latest examples. The US recently said it wants to reform the UN Security Council. It wants to bring in new permanent members, and this should be a big deal. For those of you who don't know, the Security Council is the United Nations' top security body. حجن تايو أبزوان زي بزح زرباتات بزح حجوز جوز يجبر زلو حجوز جوز دما انتاي تتقمو حج كريكمي إذا Security Council زبهال أتي وساني كفال نايتي UNU
ኣብኡ ጥራይቲ ውሳነ ዝግበር እቲ ካልእ እዚ 100 ገለን ሃገራት ኣለዋ ገለ ተጋቢኦም ኣብ ዩኤን ዝገብሮ ለውጢ የብሉን ማለት ዲፕሎማሲ ንክትገብር ንክትዛረብ ገለ መለ ይጠቅም ኸውን ግን ኣብ ወሳኒ እገዳ ንምውራድ ድዩ እገዳ ንምልዓል እዚ ሴኩሪቲ ካውንስል ዝበሃል ሓይሊ ጥራይ እዩ ዝከታተል ስጉምቲ ክወስድ ዝኽእል ኤርትራውያን እዚ ፅቡቅ ዝኾነ መረዳእታ ክህልዋና ዝግባእ እዩ ምክንያቱ ሴኩሪቲ ካውንስል ዝበሃል ኣብ ልዕሊ ኤርትራ ብዙሕ ግዜ ስጉምቲ ዝወሰደ እዩ ካብ ፌደሬሽን ጀሚሉ ማለት እዩ እዚ ኣስተውዒልካ ምፍላጥ የድሊ ዩኤን ኣብ ልዕሊ ኤርትራ ብዙሕ ገበና ዝፈፀመ ቦዲ ወይ እውን ብዙሕ ኣንጻር ኤርትራ ውሳነታት ዝገበረ ትካል እዩ ሕጂ እዚ ሴኩሪቲ ካውንስል ዝበሃል እቲ ዝቐረበ ዝገበሮ ስጉምቲ ኣብ 2009 ከምኡ 2011 ክልተ ግዜ ፅኑዕ እገዳ ኣብ ልዕሊ ኤርትራ ኣውሪዱ ኣብዚ ሕጂ ከተስተውዕሉላ ዘለኩም ኣብ 2014 15 ካልኣይ ግዜ እዚ እገዳ እዚ ክእለ ኣለዎ ምክንያቱ ኣብ ኤርትራ ኣብ ምሳል ሸባብ ይኹን ኣብ ሶማልያ ትገብሮ ዝነበረ ዝተባሃለ ክሲ ንዑ ዘረጋግፅ ጭብጢ ስለ ዘይረኸቡሉ ካብተን 15 ሃገራት ናይቲ ሴኩሪቲ ካውንስል ዝበሃላ 14 እገዳ ኣብ ልዕሊ ኤርትራ ይለዓል ተባሂሉ ንለየ ተባሂሉ ኣብ 2014 መወዳእታ ድዩ ዋላ 2015 ኣሜሪካ ግን ኖ ትቕፅል ኢላ ቪቶ ፓወር ስለ ዘለዋ ድማ ብሰንኪ ናይ ኣሜሪካ ክሳብ 2018 እቲ እገዳ ቀፂሉ ማለት እዩ ተርዲኹም ኣለኹም እሱ ጥራይ ግን ኣይኮነን ኣብ 2018 ኩለን ሃገራት ተረዳድየን እቲ እገዳ ይለዓል ምስ ተባሃለ እውን ንኣብነት ገሊኦም ኢትዮጵያ ኣብ 2018 ይለዓል ስለ ዝበለት እዩ ተላዒሉ ኖ ቅድሚኡ ክለዓል ከም ዝተባሃለ ኣብ ሴኩሪቲ ካውንስል ተሓቲቱ ነይሩ እዩ ብሰንኪ ኣሜሪካ ክሳብ 2018 ፀኒዑ ኣብ 2018 ግን ኤርትራን ኢትዮጵያን ሶማልያን ዕርቂ ስለ ዝገበራ እቲ ምክንያት ዝጥቀምሉ ዝነበሩ ክሰርሕ ስለ ዘይከኣለ ተላዒሉ ኣብዚ ሕጂ እታ ጌም ረይዋ 2020 ኩናት ህወሓት ምሰልዓለ ሓንቲ ዓመት ዝሒሩ ዳርጋ ካብቲ ኩናት ዝጀመረሉ ሓንቲ ዓመት ምስ ፀንሑ 2021 ወርሒ 11 ቢሎም ደጊሞም ዩኒላተራል በሃል ዩኤን ዘይኮነ ኣሜሪካን ኤሮፓ ሕብረትን ብስልጣኖም ኣብ ልዕሊ ኤርትራ እገዳ ዘውረድዎ ክሳብ ሕጂ ይቕፅል ኣሎ ማለት እዩ ካብቲ ሴኩሪቲ ካውንስል ኣውሪድዎ ዝነበረ ዝፈልዮ ነገር እንተሎ እንታይ እዩ ናይ ዩኤን ትካላት ኣብ ኤርትራ ክሰርሓ ይኽእላየን ኣብቲ ቀደም ክሰርሓ ይክእላን እየን ነይረን ኣብዚ እዋን ግን ክሰርሓ ይኽእላየን ብሓፈሻ ግን እቲ እገዳ ዓብ ክፋል ናቱ ከምቲ ናይ ቀደም እዩ ዝቕፅል ዘሎ ምክንያቱ ካብቲ ፋይናንሻል ኣብ ናይ ፋይናንሻል ቦዲ ናይ ዓለምና ስዊፍት ዝበሃል ካብኡ ተሰይጓ ኣጊዶማ ስለ ዘለዎ ኤርትራ ምስ ካልኦት ሃገራት ክገብሮ ትኽእል ሽርክነት ኩሉ ከቢድ እዩ ሕጂ ዝንግደፎ ብሪክስ ዝበሃል ካልእ ትርጉም ክህልዎ እዩ ፅንሒልና ክንሪኦ ኢና ነዚኣ እዚ ስለ ዝኾነ ዓለም ሙሉእ ንኤርትራ ስለ ዝተበደለት ኣይኮነ ንኤርትራ ዝግደሰላ ይመሃለወን እቲ ናይ ዓለምና ኣካይዳ ግን ብፍላይ ኣብዚ እስራኤል ኣብ ልዕሊ ጋዛ ዝገበረቶ ዩክሬን ኣብ ኩናት ዩክሬን ዝግበር ዘሎ ኣብ ኤስያ ዝግበር ዘሎ ኣብ ኣፍሪካ ዝግበር ዘሎ ምስ ረኣይዎ እቲ ዩኤን ዝበሃል ጠቕላላ ካብ ጥቕሚ ወፃኢ እናኾነ ይኸይድ ኣሎ ስለምንታይ ዝበዝሐ ህዝቢ ዓለም ኣብኡ ረብሕኡ ስለ ዘይውሕሰሉ ዘሎ ህንዲ 1.4 ቢልዮን ህዝቢ ኣለዋ ኣብ ሴኩሪቲ ካውንስል ግን ቃወም መንበር የብላን ጥራይ ዘይኮነስ ቪቶ ፓወር እውን የብላን ቻይናን ህንድን ጥራይ ከባቢ ፍርቂ ህዝቢ ዓለም እዩ ቻይና ቪቶ ፓወር ኣሎ ህንዲ ግን የብላ ከምኡ ኣፍሪካ 1.4 ቢልዮን ዝኸውን ህዝቢ እዩ ጂ ብሕጂ ድማ ቀልጢፉ ክዓቢ ዝኽእል እዩ ንሱ እውን ቀዋሚ መንበር የብሉን ቪቶ ፓወር የብሉን ስለዚ ዝበዝሐ ህዝቢ ዓለም ዝኾነ ነገር ክገብር ኣይክእልን እዩ እንግሊዝ ዝበሃል 67 ሚልዮን ዘሎ ቪቶ ፓወር ኣሎ ፈረንሳ ከምኡ ቪቶ ፓወር ኣሎ ኣሜሪካ ከምኡ ራሻ ቻይና እዚኦም እዮም እቶም ድሌቶም ክገብሩ ዝኽእሉ እዚ ድማ ተቐባልነት ናይቲ ዩኤን ዝበሃል ኣብ ምልክት ሕቶ ኣትዩ ከም ዘሎ ኣሜሪካ ነዚ ጉዳይ እዚ ክትቅይር ሓሳብ ኣምፂኣ ኣለንከነ እቲ ሓሳብ ናቶም እስከ ንስማዕዮም እንታይ እዮም ዝብሉ ዘለዉ their veto power, including us. I'm being honest about that. We don't want to give up our veto power. And we do think if we expand that veto power across the board, it will make the council more dysfunctional. Fast forward a few days to a brief. እንታይ ትብል ዘላ እዛ ናይ ኣሜሪካ ኣምባሳደር ኣብ ሕብራት መንግስታት ኣብ ዩኤን ማለት እዩ ኣሜሪካ ኣብ ሃገራት ኣፍሪካ ክውከላ ኣብቲ ሴኩሪቲ ካውንስል ትደልያ ግን እዚ ቪቶ ፓወር ኣይንህብን ኢና ንሕና ሶሪ ክንብ ኣይንደልን ኢና ካልኦት እውን ክወስድዎ ኣይንደልና ናሕና ክንብ ኣይንደልን ካልኦት እውን ከምኡ ስልጣን ክንብ ኣይንደልን ኢና ምክንያቱ ንሱ እንተተዋሂቡ ኣሜሪካ ስልጣን የብላ ማለት እዩ እቲ ስልጣና ድማ ክጎድል እዩ ዳትስ ዋይ ከም ዘለዎ እቲ ሲስተም ከምቲ ዘለዎ ክቕፅል ኣሜሪካ ኩሉ ዓይነት ፃዕሪ ትገብር ዘላ ስለምንታይ ግን ከምኡ ኮይኑ
ጽልዋ ናይቲ ህዝቢ ዓለም ከኣይስምዖም ድዩ ደሎ ወይ ካልእ ህዝቢ ዓለም ክውከል ስለ ዘይደልዩ ድዩ ሓቲታ ነይራ እስከስምዖ Briefing by the ambassador previewing the US priorities for the upcoming General Assembly's high-level week and this question. Why retain something you yourself have described as creating dysfunction? What purpose does the veto hold beyond giving countries a mechanism that often blocks broad consensus in the Council, most notably on the Middle East file, the DPRK, and Ukraine, some of the most intractable issues that have been before this Council? What purpose does this veto serve? The veto power was created when the council was created. And yes, we've had some serious issues with the use of the veto because we use the veto on issues, all of us, that are of እንታይ ትብል ዘላ ብሕፅር ዝበለ እቲ ቪቶ ፓወርስ እንታይ ጥቕሙ ኢሉ ሓቲትዋ ምክንያቱ ብሰንኪ እቲ ቪቶ ፓወር እዚ ዩኤን ዝበሃል ጥቕሚ ከም ዘይብሉ እዩ ዝኸውን ዘሎ ኢልዋ ምክንያቱ ሃገራት ኩላተን ነዚያ ርሲ እዚኣ ፕሬዚደንት ኢሳያስ ኣብ ካልእ ኢንተርቪው ብሰፊሑ ዝገልፃ ኢንተርናሽናል ሕጊ ኣብ ኮንሰንሰስ እዩ ዝምርኮስ እንታይ ማለት እዩ ምስምማዕ ናይ ሃገራት እዩ ምክንያቱ ልዕሊ ሃገር ዝኸይድ ስልጣን የለን ተርዲኹም ኣለኹም ልኡላውነት ዝለዓለ ስልጣን እዩ ኣብ ዓለም ኣናርኪ ዘሎ ሃገራት ንሃገራት ኣናርኪ ወይ ከዓ ሕጊ የለን ኣሜሪካ ምስ ቻይና ብተፅዕኖያ ምስ ካልኦት ሃገራት ተጎራቢታ ወይ እውን ንካልኦት ሃገራት ወጊና እያ ንቻይና ከተብላ ትኽእል እምበር ሃገር ንሃገር ክእግዶ ኣይክእልኒ ከምዚ ኣሜሪካ ንኤርትራ ኣጊድዎ ዘሎ ኣይፍቀድን እዩ እዚ ምክንያቱ ልኡላውነት ክልትኤን ሃገራት ማዕረየን ክኾና ዝግባእ ምናልባት ክትግድ ኮይንካ ወይ እውን ሕጊ ከተታታቱ ኮይንካ ግን ኮንሰንሰስ ከምዚ ናይ ዩኤን ጌርካ ኩለን ሃገራት የድምፃ እሞ መን ነቲ ሕማቕ ነገር ይደልያ መን ከቲ ፅቡቕ ነገር ትብሎ ዘለካ ይደልያ ድሕሪኡ ውሳነትን እዚ ቪቶ ዝበሃል ግን እንታይ እዩ ኩለን ሃገራት ተሰማምዓሉ ኖ ኣነ ልዕሊ ሕጊ ልዕልና ሕጊ ማለት እዩ ቪቶ ፓወር ስለዚ ልዕልና ናይ ልዕሊ ካልኦት ምዃንና ከነፍልጥ ካልኣይ ኩናት ዓለም ምሳዓርና ነዚ ዩኤን ክንገብሮ ከለና ዝገበርናዮ ንሕና ስለ ዝኾነ ናትና ሕጊ እዩ ሕጂ ብኣፋ ክትነግሮም እያ ከማ ኢላ ሕፅር ኣቢላ ክትነግሮም እያ import to us. And so while I understand why other countries think the veto is dysfunctional, so I acknowledge their understanding that the veto is dysfunctional, and I acknowledge that we're not prepared to give up the veto, but countries can't make that happen until they're sitting in a permanent seat. So my argument to countries is don't demand what you think is dysfunctional, demand to work within the system to figure out how to change that. And I don't know how to make that change happen. ኣሜሪካ እቲ ዘለና ስልጣን ፅቡቕ እዩ ንዑኻ ንኻልእ ክንህባ ይንደልና ንሕና ድማ ክንገድፎ ይንኽእልና ሓፂር መልሲ ማለት እዩ ዳትስ ዋይ ድማ እቲ ዩኤን ጥቕሚ የብሉን ዝበሃል ዘሎ ምክንያቱ ኣብ ጉዳይ ናይ ቃዛ መፍትሒ ከምፅ ኣይከኣለን ህዝቢ ይሃልቕ ኣሎ ምቁራፅ ተኩሲ እንተበሉ ኣሜሪካ ተጠው ተብሎ ኩለን ሃገራት ተሰማሚዐን እስራኤል ተኣቢ ኣሜሪካ ድማ ትከላኸለላ ዳትስ ዋይ ዝኾነ ነገር ከተሳልጥ ኣይትኽእልኒ ኢኻ ክሳብ ኣሜሪካ ዘይደለየቶ ድማ ክኸውን ኣይክእልኒ እቲ ጉዳይ ከምኡ እውን ቻይና እውን ከምኡ ክትገብር ትኽእል እያ ኣብ ካልእ ግዜ ስለዚ እቲ ዓለም ለኻዊ ቦዲ ትርጉም ክህልዎ ኣይኮነን ማለት እዩ But I do think increasing the number of permanent seats on the council will make the council more inclusive. It will bring added voices to how the council functions, and it will bring additional regional interest to the up on our veto power. But we're willing to listen to what others have to say on that, and we'll see where it carries us. What's your view? The ambassador was then first pressed on Washington's view of Russia's use of the veto on the Ukraine file. It's been a problem. You have ሕጂ እቲ ቪቶ ፓወር ኣሜሪካ ድሌታ ክትጥቀመሉ ከላ ፅቡቕ እዩ ራሽያ ነቲ ቪቶ ፓወር ተጠቂማ ክትክልክል ከላ ግን ኣሜሪካ ብጣዕሚ ይቆለጭ ዝብሎም ሕጂ እንታይ እዮም ዘሎ ኣሜሪካ እንተኮይኑሎም ንራሽያን ቻይናን ካብቲ ቪቶ ፓወር ኣልዮም ብካልኦት ክትክዎ ወይ እውን ካልኦት ኣምፂኦም ነቲ ናቶም ፅልዋ ንክህስሱ ይፍትንሎ ምክንያቱ ኣሜሪካ ነቲ ቪቶ ፓወር ድሌታ ክትገብሮ ከላ ንፈትዎ ኢና ይብሉ ካልኦት ሃገራት ከም በዓል ቻይና ክጥቀማሉ ከለዋ ግን ኣይፈትዎን እየን እዚ ድማ ትፍልልይ a country, a permanent member of the Security Council, who has broken every single tenet of the charter by invading a neighbor, actually compromising the sovereignty of that country and the borders of that country. And that country sits on the Security Council with a veto. So it is problematic. A guest. And then on the US use of the veto on the Palestinian file, most notably the ongoing war in Gaza. And the response was illuminating and unapologetic. We use our veto to promote the interests of the U.S. government. And that's how we've used that veto consistently over many, many years in the council. And yes, people think it leads to dysfunction. But for us, it is power that we have, and we do use that power. I'm not going to make any excuses for it.
ሕድራ ቢላ ከሚላቶም እዚ ስልጣን ናትናዩ ዓለም ባዓልና ኢና ነመሓድራ ምክንያት የብሉ ገለ መለስ ክፍክፋ ይብለናኒ ስልጣን ኣብ ዓለም ዘለናዩ ከም ድሌትና ክንጥቀመሉ ኢና ንእስራኤል ክንከላኸለሉ ኢና ራሽያ ከምኡ ክትገብር ከላ ነቲ ስልጣን ተጠቂማ ግን ብጣዕሚ ዘሕርቀና ስለዚ እዚኣ እቲ ዓለም ክትቅየር ኣይትኽእልን እያ ክትቅየር እውን ኣይነፍቅድን ኢና እያ ትብል ዘላ ዳትስ ዋይ ድማ ዓለም ብፍላይ እቲ ግሎባል ሳውት ዝበሃል ኣፍሪካ ወሲኽካ ካልኦት ኤስያውያን ሃገራት ላቲን ኣሜሪካ ኣይቅበልዎን እዮም ዘሎ ምክንያቱ ኣብቲ ጣውላ ቦታ የብሎምን ኣብ ሴኪሪቲ ካውንስል ዝበሃል ባይ ደ ወይ መወዳእታ ናይዚ ዓመት ሴኪሪቲ ካውንስል ሮቴሽን ዝገብራ ክልተ ድን ገለ መናብር ኣለዋ ሓንቲ ካብን ሶማልያ እያ ክትከውን ሶማልያ ፐርማነንት ማምበር ናይቲ ሴኪሪቲ ካውንስል ክትከውን እያ ዝኻ ሓደ ዓብዪ ሓይሊ ክህልዋ እዩ ሶማልያ ኣብ ዩኤን ስለዚ ኤርትራ ሶማልያ ፅቡቅ ዝምድና ምህላዋ እዚ እውን ሓደ ሓጋዝ ዝነጥብ ክኸውን ከም ዝኽእል ኢና ንፈልጥ ዘለና ባት ሶማልያ ንኤርትራ ጉዳያ ንቅድሚት ክትወስደያ ኢልካ ክዝረብ ዝኽእል ኣይኮነን እዚ ስለ ዝኾነ እዩ ድማ ዓለም ሙሉእ ኣንፃር ዝረብሓታት ዝኸይድ ዘሎ ኣብነት ኣብዚ ትዝረብ ፅነት ናይ ዩኤን እውን ዝበሎ ነዚ ክቃወም ፈቲኑ ማለት እዩ decides on peacekeeping operations, on sanctions. It can authorize military action in any country. The council is made up of 15 members. 5 of them are permanent members. The US, the UK, France, Russia, and China. These 5 are permanent. እዚኣቶም እዮም ተወሰንቲ ሓይሊ ዘለዎም እዚኦም ዝበልዎ ዓለም ምሉእ እንተተሰማሚዕዋ ሓንቲ ካብዚአን ሃገር እዚኣ ጠጠው ከተብለ ትኽእል እያ ንኣብነት ናይ እስራኤል ክትቕ ዝቐለለ ኣብነት እዩ ዓለም ምሉእ እስራኤል ጠጠው ከተብል ምቁራፅ ተኽሲ ክግበር ከም ዘለዎ እናሓተተ ከሎ ኣሜሪካ ስለትከላኸለላ ቪቶ ፓወር ስለ ዘለዋ ነቲ ኩሉ ሓሳብ ተቐባልነት ከም ዘይረክብ ትገብር ዘላ ክልተ ሰለስተ ግዜ ኣሜሪካ እያ ስለዚ ኣሜሪካ ይኹን ካልኦት ሃገራት ከምኡ ክጥቀማ ይኽእላ እየን ገለገለ ኢኹም ሕቶ ኣለኩም ጉዳይ ናይ ኤርትራ ክኸውን ከሎ ትቐደም እገዳ ክወርድ ከሎ እዚአን ሴኪሪቲ ካውንስል ራሽያ ወይ ቻይና ስለምንታይ ዘይተኸላኸለላ ዝብል ዘረባ ኣሎ ፅቡቅ ሕቶ ድማ እዩ ጉዳይ ናይ ኤርትራ ኣብ 2009 2011 ቻይና ኣንፃር ኣሜሪካ ደው ክትብል ብፍፁም መደብ ኣይነበራ ካብ ኣሜሪካ ኣፀቢቓ ትፈርህ ነይራ ራሽያ ከምኡ ኣንፃር ኣሜሪካ ደው ኢሎም ብቪቶ ፓወር ጠጠው ክብሉ ኣይክእሉን እዮም ነይሮም እዚ ነገር እዚ ሕጂ ተቐይሩ ዳትስ ዋይ ኣብቲ ግዜ እቲ ኤርትራ ከምኡ ክትከውን ከላ ክከላኸለላ ዝኽእል የለን ኣብዚ እዋን እዚ ግን ራሽያን ቻይናን ተደጋጋሚ ኣብ ዩኤን ኤርትራ ብሰብኣዊ መሰላት ገለ ክትክሰስ ከላ ክልቲኦም ነቲ ጉዳይ እቲ እዚ ጌጋዩ ፖለቲካዊ ኣጀንዳ ተጠቂምኩም ሃገራት ኣይትረሙ እናበሉ ኢውን ኣብዚ ኣፍሪካ ቻይና ዝተገበረ ዋዕላ እውን ኣብቲ ኮሚኒኬናቶም ቻይና ከምኡ ኢላ ፅሒፋ ኣብ ላዕሊ በዓል ኤርትራ ወሪዱ ዘሎ እገዳ ጠጠው ክብል ከም ዘለዎ ሓቲተን እየን እዚ ግን እቲ ገዳ ኣብ ልዕሊ ኤርትራ ወሪዱ ዘሎ ዩኒላተራል ወይ እውን ኣሜሪካን ኤሮፓ ሕብረትን ብናተን ስልጣን ስለ ዝኾነ ዩኤን ከልዕሎ ኣይክእልን እዩ እሳተን ባዕለን ጥራይ ከኣልይኦ ዝኽእላ ኣብ መወዳእታ እንታይ ኢና ንርኢ ዘለና እዚ ኣካይዳ እዚ ነቲ ዓለምና ዳርጋ ዓብለል ገብት ይብሎ ፕሬዚደንት ኢሳያስ ዓብለል ገብት ከም ዝቕፅል ዝገበረ እዩ ኣብዚ ሓንቲ ዘረባ ነይራቶ እስከ ንስማዕ እያ ማለት ኣይኮነ ተንን ኣሎ ማለት ኣይኮነ ካብ ኣብ ውሽጢ ሓደ ሃይማኖት ተፈላለየ ምፍንጫላት ምፍጣር ኣብ ውሽጢ ሓደ ከባቢ ተፈላለየ ምብትታናት ክትፈጥር ምፍታን ካልእ ስራሕ የብሎምን ኮቶም ንኤርትራ ዝፃውኡ ዘለዉ ብጠበንጃ ብመድፍዕ ብነፈርቲ ስለተዋግኡን ኣይኮነ እቲ ቀንዲ ውግእ እዚ እዩ ቁጠባ ምናልባሽ ኣብ ካልኣይ ደረጃ ዝመፅእ እዩ ንከምዚ መጋበርያ ክኸውን ዝኽእል ተረፍ ሸሓኒ ደልምፅ ኣብዚ ናብትን ሃነፍነፍ ድብል ኣይተሳእነን ውልቀ ሰባት በፃብዕ ዝቁፀሩ ምናልባት ኣይሰኣኑን ናዕታቶም እናተጠቕምካ ዝስራሕ ዘሎ ስራሕ እንታይ እንድሒልካ ህንፀት ናይ ሃገር ከይምዕብልን ከየሳጉምን ምእንቲ በቲ ዝድለ መንገዲ ካልእ ተተረፈ ትሕንኩሎ ወይ ንድሕሪት ትውጥቶ ከተፈራርሶ እውን እንተዘይከኣልካ ስለዚ እዚ ብድሆታት እዚ ብኩሉ ጎነታቱ ኣብ ግምት ኣቲና ትርጉም ናይ ህንፀት ሃገር እንታይ ማለት እዩ ናበይ ገፁ ዝምርሕ እዩ እንታይ ማለት እዩ ብዝርዝር ከዓ ንርድኦ ኣገዳሲ እዩ ኣባና ግን እቲ ውርሻ እቲ ቅርሲ ምስቶም ክብርታት ነዚ ዝሓለፈ ናይ 15 ዓመታት ምድሆ እንተርኢናዮ ብየናይ መንገዲ ኢና ክኢልናዮ ስለምንታይ ኢና ክኢልናዮ እንተተባሃለ ነቲ ተመክሮ ተሓሊፍና ነርና እንተዘይንኸውን ኣእምሮና ብኡ ተቐኒዩ ነይሩ እንተዘይኸውን ነዚኦም ፈተናታት እዚኣቶም ሓንቲ መዓልቲ እውን ክንፃወሮም ኣይምኽኣልናን ምስ ድሩትነት ናይ ፀጋታት ምስ ሓይሊ ናይቲ ተፃወታት ነዚ ክንምክት ምኽኣልና ቀሊል ነገር ኣይኮነን እዚ ግን ከተዓሻሽወና ይብሉን ኩሉ ግዜ ኢሚኒቲ ኣሎ ዝኾነ ይኹን መንገዲ ኣይንትንከፊልና ክንሰግሮ ኢና ደይኮነ እዚኣ ዘረባ ኩሉ ግዜ ዘክርዋ ኣገዳሲ ዘረባ እያ ንመለስ ኣብቲ ናይ ጀነራል ሰክረታሪ ዝበሎ ሕጂ I called for this summit because our world is heading off the rails and we need tough decisions to get back on track. Conflicts are raging and multiplying, from the Middle East to Ukraine and Sudan with no end in sight.
Our collective security system is threatened by geopolitical divides, nuclear posturing, and the development of new weapons and theaters of war. ኤግዛክትሊ ልክ ሕጂ ዘድልዮ ቋንቋ ዝጥቀም ዘሎ ጀነራል ሰክረታሪና ዩኤን እንታይ ዝብል ዘሎ ዓለምና ኣብ ዝለዓለ ሓደጋ እያ ዘላ ኣብዚ እዋን እዚ እቲ ሰላም ከምፅእ ዝኽእል ዝነበረ ንብሎ ዩኤን ድማ ክሰርሕ ኣይከኣለን ኣሎ ምክንያቱ እቶም ሓይልታት ተገራጫዊ ወይ እውን ደሰሓሕብ መርገፂ እናሓዙ ውሳነ ንክንገብር ኣይንኽእልን ኢና ስለዚ ነቲ ዘሎ ፀገም ንክንፈትሖ ይንኽእል ኢና ሓደ ሕራይ ምስ በለት ሓደ ይዓፅዎ ኩለን ሃገራት ተሰማሚዐን ንኸይገብራ ድማ ቪቶ ዝበሃል ኣሎ እቲ ሓደ በዓል ቪቶ ነቲ ዲሲሽን ወይ እውን ነቲ እማሜ ብሎክ ስለ ዝገብሮ ስራሕ ክንሰርሕ ኣይከኣልናን ኣብ ሱዳን ዝግበር ዘሎ ስቃይ ኣብ ጋዛ ዝግበር ዘሎ ኣብ ዩክሬን ዝግበር ዘሎ ኣብ ቀይ ባሕሪ ዝግበር ዘሎ ኣብ ኩሉ ዓለማት ንሪኦ ዘለና ናይ ጂኦፖለቲካዊ ሓይልታት ናይ ኒኩለራዊ ምትፍናን ዝግበር ዘሎ ናይ ኣፅዋር ቅድድም ዝግበር ዘሎ ንዓለምና ኣብቲ ዝለዓለ ስግኣት እዩ ዝወስዳ ዘሎ ከምዚ ዓይነት ኣካይዳ ድማ ነቲ ዩኤን ይኹን ነቲ በዚ ሕጂ ዘለዎ መልክዕ ዩኤን ክቕፅል ኣይክእልን እዩ ስለዚ ክቕየር ኣለዎ ሪፎርም ክመፅእ ኣለዎ ኣብቲ ፋይናንሻል ሲስተም ንኣብነት ስዊፍት ንብሎ ዘለና ሓንቲ ሃገር ንካልእ ሃገር ካብቲ ሲስተም ከተውፅእ ኣይግባእን እዩ ዝበሃል ኣሜሪካ ግን ነቲ ሲስተም ሞኖፖሊ ከምዚ ነቲ እገዳታት ከም ረብሓ ናታ ከም ናታ ጂኦፖለቲካዊ ፅልዋ ወይ እውን ናታ ፖለቲካዊ ኣይዲዮሎጂ ንምትእትታው ስለ ትጥቀመሉ ዘላ እዚ ሓደ ካብቲ ንናይ ኣሜሪካ ዕብለላ ንናይ ኣሜሪካ ተደላይነት ንናይ ዶላር ተደላይነት ንናይ ኣሜሪካ ሓላፍነት ዘጉድል እዮም ዝብልዎ ዘለዉ ንኣብነት ኣብ ልዕሊ ራሽያ ዝወሰደቶ ስጉምቲ እዮም ዝርዩ ኣብዚ ሓንቲ መፅሓፍ ተፃሒፋ ዘላ ሓንቲ ኮሜንቴተር ብዛዕባ እዚ ክትዛረብ ከላ ስምዕዋ ሕጂ Oil has always been the mainstay of the Russian economy going back. This has been slow. I mean, putting some... As well as sanctions and the pressure on imports. Part of the argument has been slow. I mean, putting some of these sanctions on has been slow. And then I'm curious what you think of other countries, like India, for example, which continue to buy oil from Russia. Right. I think you've hit the nub of the matter. Oil is the key here. Oil has always been the mainstay of the ሓደ ግዜ እንታይ ዝብል ዘረባ ኣሎ እገዳ ንኣሜሪካ ሓደ ካብቲ ዝሓየለ ኣፅዋር ናታ ዶላርን እገዳን እዩ ብዶላርን ብቁጠባን ብእገዳን እምበር ካብቲ ብኣፅዋር ተሃስዮ ብቁጠባ ተሃስዮ እዩ ዝበዝሕ ተረዲኹም ኣለኹም ምናልባት ብዛዕባ እዚ ነዊሕ ተዘሪብሉ ኣብ ድሕሪት እውን ከምፃልኩም ክፍትን እየ ሓደ ካብቲ ዝለዓለ ብድሆ እቲ እገዳ ትገብሮ ኣሜሪካ እዩ ኣብዚ ጉዳይ እዚ ኣብ ናይ ራሽያ ስለምንታይ ክሰርሕ ኣይከኣልን ቁጠባ ናይ ራሽያ ስለምንታይ ክርኽመሽ ኣይከኣልን መብዛሕቲ ግዜ እገዳ ክወርደን ከለዉ ሃገራት ሰርቫይቭ ክገብራ ይኽእላ እየን ካብ ምርኽማሽ ክድሕና ክእላ እየን ስምብራት ናቱ ግን ርኡ እዩ ቁጠባ ናተን ንታሕቲ ቀልጢፍ እዩ ዝኸይድ ስለምንታይ ዳ ናይ ራሽያ እቲ ቁጠባ ንላዕሊ ገፁ ክኸይድ ተራእዩ እቲ ዝዓበየ ብድሆ እዩ ዝዓበየ ፀገም ናይቲ እገዳታት ኣብ ራሽያ ክሰርሕ ዘይከኣለ ራሽያ ነዳዲ እያ ንዓለም ትህብ መጠን እገዳ ዝገበረሉ መጠኑ እቲ ነዳዲ ዋጉ ይኸብር ንኣብነት እዚ ኩናት 2022 ክጅምር ከሎ ዋጋ ቅድሚ ምጅማሩ ማለት እየ ዋጋ ናይ ነዳዲ ታሕቲ ነይሩ ኮቪድ ምስ ጀመረ መሬት ዘቢጡ ነይሩ ነዳዲ እቲ ኩናት ጅምር ከብል ከሎ ነዳዲ ንላዕሊ ሽው ኢሉ ንራሽያ ክትግዳ ትፍትን ኣለኻ ብነዳዲ እንተኾነ ራሽያ እታ ሓንቲ ካብተን ኣገደስቲ ነዳዲ ኣብ ዕዳጋ ዘምፅኣ ስለ ዝኾና እቲ ወረ ንስኻ ትገብሮ ዘለኻ ነቲ ዋጋ ናይ ነዳዲ ሰማይ ተኪስዎ እቲ እገዳ ኣብ ግብሪ ክሳብ ዝውዕል ጥራይ ራሽያ ቢልዮናት ገንዘብ እትያ ድሕሪኡ ድማ ወላ እውን እገዳ ክትገብር ተደለኻ ኪትኩም በዓልኩም ትፈልጡ ዝብሉ ከዓ ተረኺቦም በዓል ህንዲ ምክንያቱ ቁጠባ ናቶም ብሰንኪ ናይ እገዳ ናይ ኤውሮጳ ኣብ ሓደጋ ከውርዱ ይደለዩ ስለዚ ህንዲ ትገጾ ዘይነበረት ዓቐ እናገዘት ንዑ መልክዑ ቀይራ ናብ ኤውሮጳ ትሸጠላ እዚ ድማ እቲ እገዳ ክሰርሕ ከም ዘይከኣለ ኣብ ልዕሊ ራሽያ ሓደ ካብቲ ኣብነት እዚ እዩ ኣብ ካልኦት ሃገራት ግን ይሰርሕ እዩ ብፍላይ ሓደ ፅፁይ መፅናዕቲ ናይ ዩኤን ከም ዘረጋገፆ እገዳ ማለት ከም ጆኖሳይድ ክሰርሕ ዝኽእል ነገር እዩ ምክንያቱ ህዝቢ መድሃኒት ንኸይረክብ ህዝቢ ጥዑይ ቴክኖሎጂ ንኸይረክብ ህዝቢ ዘድሊ ቀረባት ንኸይረክብ ብእገዳ ጌርካ ከተዓፅዎ ስዊፍት ነገር ጌርካ ስዊፍት ክትብል ከለኻ ሓንቲ ሃገር ካብ ስዊፍት እንተኣሊኻ እያ ዝኾነ ነገር ብቐሊሉ ከምዘይ ትገዝእ ጌርካ ኣለኻ መድሃኒት ክትገዝእ ትኽእል ትደሊ ናብ ሓደ ካምፓኒ ዲል ምስ ገበርካ ገንዘብ ብባንኪ ትራንስፈር ክትገብራ ኣይትኽእል ኢኻ እቶም ካምፓኒ ሽዑ እስኻ ገለለካ ወላ እውን ናፃ እየን ተበልካዮም ኖ ኣሜሪካ ተጠውያ ተረኺባትኒ ብሰንኪ ዘን ኣባኻ ዝሸጦን ዘለኹ ውሕዳት ሙሉእ ቢዝነሰይ ክዕፆ ስለ ዝኽእል ሶር ምሳኻ ዲል ክገብር ኣይደልን እየ ከመይ እዮም ዝብልዎ ስለዚ እተን ሃገራት ህዝቦም ንክሕግዙ ህዝቦም ንክረዱ ዘድሊ ውፅኢት ንክገብሩ ንግዲ ንክገብሩ ክገዝኡን ክሸጡን ዓብ ብድሆ እዩ ዘጋጥሞም ኩሉ ግዜ እቶም ዝሸጡልካ ድማ እቶም ከታልሉ ዝኽእሉ ወይ እውን ሪስክ ስለ ዘለካ ተወሳኺ ፕሪሚየም ክፈል ኢሎም ክህዝቡልካ ዝፍትኑ እዮም ስለዚ እቲ ሃገር ንድሕሪት ንክትከይድ ኣድላይ ትሕቲ ቅርፂ ንከይትገዝእ ኣድላይ ቴክኖሎጂ ንከይትገዝእ ናይ ኤርትራ ብፍላይ ተኮይኑ ንኣብነት ዝገደደ ናይ ኤርትራ ዝኾነ ይኹን ስፔር ፓርት ናይ ነፋሪት ክትገዛ ይፍቀደላኒ ነይሩ
كل تكنولوجي كاب أوروبا أمريكان كاب كانوا تجارات نخيت جزء أجيرا نيرا سلازي مغنيات تنتهي مزبلها أرمس إمبارغو نتعلم كان أسوار كي تجزء أجينا كتيلهم نعمل دراسة أسوار نخيت جزء أجينا لنا كل بقولوا chips نمنتايز ني أبكشنز مشارحنا أكشن نابنت نابت مايكروويفز بحال موعين أكشن نعزد ليكا chips كاب تشاينا خد جزء خلا نزي chips زيت ويا تشاينا راشا ني ميسايل تتقملوا الله سلازي تشاينا ولا ونكشن زخون chips كشت اللهم يبلاني مزبل زلوا سلنتهم نزخونا نبرتنا بس أرك تقيري خا سلازي بلوخا حتى إنك تجزء خلا خاص أرك جبريو دفع أكثر حلي سلازي بلو interpretation وسيقهم نتيجة جرا ورقة كسفروا خلوا قالي اللي جبروه اتناتو تنتناجن أزيو كبيت كم زخون بمقبار اتنهاجرات زخون نجار كاب دقك رغبة خمسة كلا نايب عليه ترى محلف زبالي ولا ندادك جزيرة فكرة لا نيرو وهنا تندادون نسراويت هتتكملوا نوجي هتتكملوا نبلو ندادي بعد السودان بكونترباندان قال إنك أتيز جدا نيرو سلازي قبل عليه ترى زورده جبن بسنك زجرا مسجزيو بسافعي زرب الله خونجن نايب حكي حماق سمرات كم زنبرو بحفش أجنا بعراشة كسر حي كعلن يوم زولو زلو سلازي أبزي حنتي argument لاتهم باقيرنا هنودينا. By surprise was the degree to which India stepped up, and I think until definitely up for any shortfall in how much they sold because they're selling it for a lot more per barrel, and we couldn't. Punishing Putin. The next book is going to be punishing Xi. And my question is, to the extent that we ever get into a real sort of tete-a-tete, if you will, over the issue of Taiwan with China, what kind of sanctions and what the lesson of this experience with Russia has been that would take place with China? بحفشة حجني China خمي جرنا كمنا راشا جرا تماهيرنا سين China خمي جرنا نجرا يتعطوا أمريكا بجرا ترى نسألها تكرر داخم تفتن إذا كم زنا جبر خلو تزجبر وزلو وتيجن تجمتيلون عم تايلو تيمس على ما لو يخاف تبدأ لك تي جدا أوروبا أنصار راشا استخدموا تو يكون أنصار إيران تخطوا زلاوين أنصار كالوت بفلا يدمع أنصار فنزويلا تندار دي شيء تهجرات تجبر وزلو تجمتيلون عم كساكن ديس الواي جبر له مالو نعبنت بزيا قداي زيارايو أبزيات رايح أنت تبغى بنت كتريتهم إذا تمال استمرته Prime Minister na UK intagati mo rayo. Well, things are just not looking up for UK Prime Minister Keir Starmer in the wake of the freebie fiasco. Well, the row and the bad briefings about his chief of staff, his popularity is taking a deep dive now in the UK. Starmer's approval rating is at its lowest level yet, dropping to 45 points since his party won the elections. An opinion poll reveals the Prime So comes in the Riazellana, كير ستارمرز بحالنا يوكي برايم مينستر أبزي ليبر مستعوتو حجي بسلطان زي ما سوي كل تور حجير اللغة نوي سلسة ورحي كندوق زي جير زلو أو اشتزن سلسة ورحي التأبروفال ريتنج ناتو وي وتقبلنا بنسبه مريض زبيت له تحت 5% قديل له سلمتاي كم زجبر زلو كم زي خون زلو ناي فرنسا برايم مينستر ناي فرنسا بريزيدنت ماكرون هذا كابتن زتحت أبروفال زلويو ناي كندا خيط كات برايم مينستر تاريخايو مريتنا تقبلنا مريض زبيت زلوي جو بايدن كمو ناي جيرمان شانسلر تاريخا ميبي تحت عسرة كمان كيكون ناتو يو نيم زخوانة برايم مينستر ويون مرحنا إذن جي 7 بهالهاجر زلوا بحزب تقبلنا زلوا مريت زبيت زلوا سلامتاي أتز قبروا زلوا بوليسي نتنهاجرات نتهزبي زود سلزخوانة بقندو أب يوكرين زخطل وزلوا حزب خان هاجر كان قريفكا أصوار نختب للعاقم خا جنزب كتب مفتان مبسعاتات مقطع نقوم مشيتن يوكرينين كيف ناخذ كانت تكوينات غنا واحد قبروا زلوا وتم حزبي يقبلوا ويا اللون that's why حزبي لنفس وقف في سلطان مسيو مسكيف كسر عزاز جمره completely كالا يجذب سلطان كم زي ما لسكو قبروا وزلوا زلوا اتساقم جن نعبنت ميوزنا برا ريشيس هناك انتهى قاتيمو إذا انتهى خونا لوريج. The Prime Minister's approval rating has dropped down to 26 since Starmer became the country's leader. That means he is even less popular by a point than former Prime Minister Rishi Sunak. A huge blow coming after a landslide victory barely 3 months ago over Sunak-led Tories. Well, less than 25% of those surveyed approve of how Starmer has run the country. 50% just don't like how the Labour leader is doing things. 60% think that the Labour government has been unsuccessful. هجي تي بتهزبي زجبر زلو أبوش تحت رجزي سرحوا كمية خير على مزبلو approval for Starmer كم Prime Minister كريوه خلو تحت 15% يوم approve جرا مزلو ويون تعيز بلوسي تحت 15% يوم مبزعتهم حماق مخانيهم زقلتوه درو كندي أي سومنا يسالستيز بهالزي لأن كان يافت سلطة عمتيو جن كاب زمت أكن نقول طبعا يتهجر دخات حنز قوية
እንታይ ክገብር ዝረአ ዘሎ ኩናት ናይ ዩክሬን ንኸናውሕ ናይ እስራኤል ሓይሊ ንክሕይል ኩናት ደብዳባ ብቀዛ ዝግበር ዘሎ ንክሕይል ኣብኡ ዘጥፍኦ ዘሎ ግዜን ኤነርጂን ይበዝሕ ስለዚ ዩኬይ ኣብ ከመይ ዝበለ ዓዘቕቲ ናይ ቁጠባ ወሪዳ ከላ ዓክንዲ ቀዳምነት ሂቡ ነቲ ጉዳይ ናቱ ክሰርሕ ዝፍትን ነቲ ኩናትን ወረ ኩናትን ወይ እውን ነቲ ኩናት ንኽናዋሕ ይፅዕር ኣሎ ኩናት ናይ ዩክሬን ራሽያን ጠጠው እንተዝብል ነይሩ ዩኬይ ሓንቲ ካብቲ ዋጋ ናይ ነዳዲ ምስ ጎደለ ክትከስብ ትኽእል ዝነበረት ሃገር እያ እንተኾነ ብትዕቢት ተባዒጦም ስለ ዘለው እንታይ እቲ ስትራቴጂ ናቶም ወይ እውን ረብሓ ናቶም ንዓይ ክርዳእኒ ይክእልኒ እዩ ኣሜሪካ ረብሓ ኣለዋ ካብቲ ኩናት ኣፅዋር ትሸይጥ ስለ ዘላ እቲ ዲፈንስ ኢንዱስትሪ ናታ ፅቡቅ መክሰብ የምፅእ ኣሎ እቲ ዲፈንስ ኢንዱስትሪ ድማ ነቲ ፖለቲካ ስለ ዝቋፀሮ ረብሓ ኣለዎም ወላ እውን ንሓፂር ግዜ ተኾነት ረብሓ ኣለዎም እዩ እዚኦም ዩኬይ ግን ረብሓ የብሎም ኣፅዋር ዘፍሪ ትካላት የብሎምን ነቲ ዝነበሮም ኣብ መኻዚኖ ገለ እዮም ዝህቡ ዘለው ስለዚ ኣንፃር ረብሓኻ ምኻት ክበሃል ከሎ ዩኬይ ቨሪ ጉድ ኤግዛምፕል እዩ ኣብዚ እዋን እዚ ማለት እዩ ከምኡውን ብዓለም ደረጃ ከሳለጥዎ ዝኽእሉ ስትራቴጂ ወይ ፅልዋ ዘለዎም ኣይመስለንን ምክንያቱ ዩኬይ ቱ ስሞል ብዓለም ደረጃ ተወዳዲሩ ምስ በዓል ቻይና ክወዳደር ወይ ገለ መለሲ ዝኽእል ኣይኮነን ኣዝዩ ንእሽተይ ቁጠባ እዩ ምኻ ኣብ ፅቡቅ ደረጃ ዘየለይ ቀደም ምስ ኤሮጳ ከለዉ ፅልዋ ነይርዎም ሎሚ ካብ ኤሮጳ ወፂኦም እዮም ስለዚ እቲ ናቶም ኢምፓክት ከምቲ ቀደም ብናይ ቀደም ስእሊ ስለ ትዛረቡ ዘለዎ እምበር ኣብ ሪያሊቲ ፅልዋ ናቶም ኣዝዩ ትሑት እዩ ዳርጋ ዝበፅሕ ሃገራት ዓለም ምስ ዩኬይ ንግዲ የብለንን ወላ እውን እቲ ደሓን ዝኾነ ሴክተር ዝበሃል ናቶም ፋይናንሻል ሴክተር ከምኡውን እቲ ቱሪዝም እቲ ናይ ዩኒቨርሲቲታት ገለ መለ ኣብታት እዩ ዘሎ እምበር ከምዚ ሃርድ ኮር ቴክኖሎጂ ዝሸጥዎ ወይ እውን ገለ ነገር ዝህብዎን ዓለም የለን ኣሚን ትፈልጥዎ ተኮይንኩም ሊቭ ኢን ዘ ኮመንት ሴክሽን ግረፍሉ ኢኹም ስለዚ ልዕሊ ዓቕማ ክትመጣጠር ትፍትን ዘላ ሃገር እንድያ እቲ ህዝቢ ድማ ይፈልጦ ስለ ዘሎ እቲ ኩንነት ኣብ ጅቡን ኣብ ገዝኡን ይርዮ ስለ ዘሎ ነዚ ሰብ እዚ ኣፕሩቫል ናቱ መሬት ከም ዝዘብቅ ገይሮም ኣለዉ ንዑ ጥራይ ግን ኣይኮነን ካልኦት ከምኡ ዝገብሩ ዘለዉ እውን ካብ መዓልቲ ናብ መዓልቲ ቀይሕ ካርዲ እዮም ዝወስዱ ዘለዉ ንኣብነት ኣብዚኣ ለንቀነ ዝተገበረ ጥራይ ረኣዩ Social Democrats appear to have pulled off a narrow win over the far right in the regional election in the state of Brandenburg. Polls ahead of the vote had the far right Alternative for Germany ahead, but preliminary results put the incumbent SPD, that's the party of Chancellor Olaf Scholz, ahead by a narrow margin. Let's look at the results in detail. The latest projections put the centre-left Social Democrats on 30.7%. ጀርመን ተጠሚትና እንታይ ንርኢ ኣለና ኦላፍ ሾልስ መዓልታዊ ኣብ ገፁ ብየማንን ፀጋምን ክፅፋዕ እዩ ዝውዕል ዘሎ ምስ ዩክሬን ኣብቲ ኩናት ናይ ዩክሬን ዘጣቅዕ ዘሎ ፖለቲከኛ ናይ ኤሮጳ ወላ ሓንቲ ፋይዳ ከም ዘይብሉ ኢና ንርኢ ዘለና ፓርቲ ናቱ መሬት ዘቢጡ እቶም ምስኡ ኮሌሽን ገይሮም ምስኡ ሓድነት ገይሮም ልፍንቲ ገይሮም ኣብ ስልጣን ዝነበሩ ድማ ከም ሕሱም ይልብለብሎ በተሓው ማለት እዩ መን እዩ ዝልብልቦም ዘሎ የማናይ ክንፊ ፋር ራይት ዝበሃል ኣንጻር ስደተኛታት ዝብልዎ AFD كعوات وكاي تسمي تجارو لين تنبرة جن مبل كلاي بنيشت تبليس يقينو سلامتك كم قاتيمو أمو داتا ناي نفسات حنو جل كابتن جرينس كابتن ليفت كابتن جل ملا ري أورجنايز كيروم درجة أجندة كيروم لعلن تحتني لهم يوم نزل بوتس يتزكم تسوى لهم AFD زبحال أسران شاطرنا بربعة رقيبك على درجة كعسكرلو أب تحت زولتري وده لهم BSW زبحالك كاب زيرو تبجيسو زعامة مسرة بارتيو نايس أقام يجن أنت أرزو كيناتنا يوكرين نايجلن سلزخون السود 13% نلعلمتيو سلازيز بجرمن بنصوري نجرم الله نتوم سيديوز بحال نايكرم مودريت رايت بحال زنبورديوم قال ليفت ديو جرين ديو جلز بحال كلهم عبي إكس يبوا مالله أب كيناتنا يوكرين إيدوم إتيوم زلو بوليتيكانياتات بحالنجو جيرو بيلا جيرو يغرفو مالله اتس أقام جن تايو even ولا أنت تعويتهم نام منقسن نام بوليتيكا نام محدران كم زي ما تيجي قبروا مالله من البات مسجزية خيار خون أبزي وانزجن أبزي براندنبورغ زبحال كباب برلين استجبر مرجع لك كم تأبدأ أبزي حلف تغير وزن بره حجون تمساسالي أبو ودكت ني مرحنا جرمنا قاتي مولو الريالي تدما تكون الندما أبجوز متي ولو بغض أبا نزح جرزيا كتحنا زغل مراحي كوناني لما نسون تمنقسناتون بوتادر عودما نني جرمن أبزل على حدقات تزغل مراحي لما سلازي السون ناتو محازون كابتسل أنكو ليلو of course تساقا ميديا ملو بمولو مسؤول ميزالو نتوم يمانا يكن فز بهالزلو صار السدتنياتات يوم هتلر دقفت يوم نتهاجر ديمقراطي كطف يوم نابلو عبي حدقا كم زمسو جيروم يوم زقسقسو زلو ميديا مسؤول سلو زلو دما
ቀሊል ኣይኮነን እቲ AFD ናብ ስልጣን ክመጽእ በቲ ኮይኑ በቲ ግን ህዝቢ መጠን ንሳቶም ከምኡ ዝገበሩ መጠኑ እቲ ህዝቢ እንታይ ገበሮም ኣሎ ናይ ብሓቂ እቲ ማኒፑሌሽን እናተረድኦ ይሄድ ኣሎ Well, the far-right AFD gets 29.4%, and that's a gain of almost 6 points since 2019. Democrats, the result gives cause for cautious optimism. Still, The right-wing extremist party can achieve around 30% of the votes in our state. That is a huge alarm signal. Of war. Resources that could bring opportunities and hope are invested in death and destruction. Huge inequalities are a brake on sustainable development. Many developing በቲ ኮይኑ በቲ ሰክረታሪ ጀነራል ናይ UN አንቶኒዮ ጉተረስ ብተሪር ገለ ለውጥ ንክግበር ይሓትት ከም ዘሎ ግን ከምቲ ዝድለ ድማ ለውጥ ክገብሩ ዝደልዩ ኣሎ እንቶም ኣብ ስልጣን ዘለዉ ነቲ ረብሓ ኣብ ጎኖም ዘሎ ነቲ ስልጣነቲ ነቲ ረብሓቲ ንኻልኦት ክቡ ይደልዩን እዮም እዚ ከዓ ናይ ደቂ ሰባት ባህሪ እዩ ስልጣን እንተለካ እንታይ ገድሽካ ኢኻ ንኻልኦት ትቦ so ከምኡ ካብ ኮነ እቲ ሃገራት ናበይ ገጾም ይኸዱ ኣለዉ now let's go to the another part ናብቲ ዞባና ክመጽእ ሕጂ According to the IMF, back in 1995, the G7 countries made up 44.9% of the world's GDP, measured by purchasing power parity. At that time, BRICS didn't even exist, and the 5 countries that now form BRICS only accounted for 16.9% of global GDP. Then, in 2006, Brazil, Russia, India, and China GDP. እዚ ስእሊ እዚ ረእይዎ ሓደ ካብቲ ዘገርም ሾክ ኣብዚ እዋን እዚ ብዙሓት ተንተንቲ ፖለቲካን ናይ ቁጠባዊ ለውጢ ዝዛረቡ ዘለውን ካብዚ ተበጊሶም እዮም 95 ኣብ 1995 ቁጠባ ናይ ዓለም G7 እዮም ዝመልክዎ ነይሮም ዳርጋ 45% ከባቢ ፍርቂ ፐርሰንት ናይቲ ቁጠባ ዓለም ኣሜሪካን መሓዙታን መን እዮም እቶም መሓዙታ ዋላ እቲ ቁጠባ ናይ ኣሜሪካን ዝዓበየ ግን ጃፓን ጀርመን ጣልያን ፈረንሳ UK ከምኡውን ካናዳ እዚኣቶም ከባቢ 45% ቁጠባ ናይ ዓለም እዚ ብሪክስ ዝበሃል ድማ ኣይተመሰረተን ነይሩ ግን እተን ሃገራት ቁጠባን 16.9 ነይሩ ስለዚ ርብዕናተን እዩ ነይሩ ርብዕ ነይሩ ኮይንካ ዓቕሚ የብልካን ክግደሱልካ ይኩልን እዮም 2010 ኦልሬዲ ቁጠባ ናይ መን እዩ ዝጎድል ዘሎ ረይዎ ናይቲ G7 ዝበሃል ካብ 45% ናብ 34 ጎዲሉ ናይቲኣቶም ድማ ካብ 16.9 ናብ 26 ደይቡ ኣብ 2023 ከ من حليفو ناي بريكس كتبا لعلتيوم ناي تياتون كوين بريكس كنبل كلا ناي تن حمشت هاجرات رايو حدشت أبلات ناي بريكس وسيقايو أصبيقو يزقف في احتقاب نمزعي كن كيت كلنا مستنا أوروبا ودكات جرمن تودغالا طليان تودغالا فرنسا تودغالا يوكي تودغالا اتوم كو تصفا كلهم جابان أزيار رمعي لالا من البعض كندا حماق يزولو كن كعري خل خونس أقاتا سلزولو أمريكا ونكو مغتبل تغليخا اتن كالوت هاجرات جن بزح تصفاوني بلن that's why G7 ዝበሃል ጽልዋናቱ መሬትና ዘበተ እቲ ናይ ብሪክስ ዝበሃል ግን ካብ መዓልትና መዓልቲ ንላዕልና ደይበ ይኸይድ ኣሎ ብሪክስ መጠን ላዕሊ ዝኸደሉ መጠኑ ድማ ጽልዋናቱ ብፖለቲካ ይኹን ብቁጠባ ይኹን ብኩሉ ሽርክነት ኣገዳስነት ዘለዎ ሃገራት ድማ ነዚና መዝመዛየን ዝኸዳ ዘለዋ ግብፂ ኣብዚ ቦታ እዚ ነዚ ኩነታት እዚ ከመይ ትምዝምዞ ኣላ ከረየኩም እየ ናይ ሆፕ ካልኦት መራሕቲ ወላ መራሕነት ናይ ኤርትራ ብዓቕሙ ዝጥቀመሉ ዘሎ ስትራቴጂ እውን ካብዚ ዝብገስ ነዚ ኣብ መንስማዮ 2010 with the addition of South Africa and Western 0.1% of the global economy, while the G7 has shrunk to just 29.9%. And many economists believe BRICS's economic power will keep rising, mainly due to the growth of China and India, along with the group's potential expansion. But it's not just about the size of their economies. BRICS is also pushing back against G7 influence in global institutions like the IMF and World Bank, even creating their own development bank. They're also challenge in global أجنتاينا نرزلنا حيل ميزان بغلط فيك أيرالو قطباوي حيل ميزان complete لنا بريكس كم زبلن رلنا بريكس ما تدلعينا تالو سلمتاي سقاطات تالو سفع راقالهم بزحزب سلزلهم تكنولوجي چاينا درايف تقبرلا لالو خلو سقاطات هزبي تكنولوجي نسلس يزحازي ناي سلام باعتا دمالو أبولوتيكا ناي كالو دما إيديو يتوني እዚ ስለ ዝኾነ ሃገራት ንኣሜሪካ መብዛሕተን ተን ስትራቴጂካዊ ኣቀማምጣ ዘለዎን ሃገራት ንኣሜሪካ ኣብ ልዕሊ ኣሜሪካ ሌቨሬጅ ኣለዎም እንታይ ማለት እዚ እዚኣ ስምዕዋ ሕጂ ናብቲ ዞባና ዝኣቱ ዘሎ ናይ ግብፂ ኣፅዋር ካበይ ተበገሰ ምዃኑ ክርዳኣና ምንታይ In recent years, Egypt has shifted its foreign policy and economic alliances away from its traditional Western focus, particularly on the United States and Europe, in favor of deeper engagement with Eastern powers, notably China and Russia, as well as key Middle Eastern nations. This pivot reflects Cairo's pragmatic response to evolving global dynamics, as it seeks to diversify its economic and geopolitical ties.
ግብፅ እንታይ ትገብር ኣላ استراتيجي ናታ ብጣዕሚ ብረቃት ናይ ኣሜሪካን ኤውሮፓን ከይገደፈት ከላ ኤውሮፓ ብጣዕሚ ደልይዋ ኣለው ድሮ ከማን ኤውሮፓ ሕብረት ኣብ ዝሓለፈ ዋርሕ መፅያ 5 ቢልዮን ገንዘብ ኢንቨስት ገይሮም ነይሮም ኣሜሪካ ሕግብግብ ይብልዋ ኣለው ግብፅ ግን ንኩሉ እያ ከተጋጩ ትፍትን ዘላ ክሳዕ ክንደይ ክትክብሉ እያ ዊዶኖ ራይዋ ብዘጂ ንሃገራት ዓረብ ንሃገራት ኤስያ ንሃገራት ንራሽያን ቻይናን ከምኡ ድማ ንኣሜሪካን ኤውሮፓን ንኩሎም ከመይ ተጋጭዎም ኣላ ስከረዩ እዚ ካቲ አርት ኦፍ ዲፕሎማሲ ዝበሃል ማለት ረብሓኻ ከተሳልጥ ዘለካ amid shifting international power structures. Egypt's partnership with China has flourished, primarily driven by shared economic and strategic interests. As a crucial participant in China's Belt and Road Initiative, Egypt plays a pivotal role in facilitating global trade through the Suez Canal, a critical artery in China's maritime network. Chinese investments in Egypt have surged, particularly in infrastructure, manufacturing, and energy sectors. The Suez Economic and Trade Cooperation Zone, which hosts numerous Chinese enterprises, exemplifies Beijing's commitment to strengthening Egypt's industrial base. China has now become the largest investor in Egypt's ገለገለ ሰባት ኣለው እንታይ ዝብሉ ቻይና ኣብ ኢትዮጵያ ብዙሕ ኢንቨስት ገይራ ስለዘላ ኣብቲ ጂኦፖለቲካዊ ምንቅስቃስ ክኾን ከሎ ብፍላይ ናይ ግብፂ ናይ ኢትዮጵያን ክኾን ከሎ ምስ ኢትዮጵያውያን ከምኡ ኢሎም ዝሓስብ ኣለው ኖ ዕፅፍታት ናይታ ኣብ ኢትዮጵያ ገይራቶ ዘላ ኣብ ግብፂ ኢንቨስት ገይራ ኣላ ቻይና እሱ ጥራይ ግን ኣይኮነን ግብፂ ብቁጠባ ጥራይ ኣይኮነን ዝርይዎ እቲ መስመር ናይ ንግዲ ናብ ኣሜሪካ ድዩ ናብ ኤውሮፓ ዝሰድዎ ዘለዎ ብምሉእ ወላ ናብ ራሻ እውን ዓብ ክፋልናት በዚ መስመር ስለ ዝሓልፍ ዘሎ ምስ ግብፂ ዝበለፀ ዝምድና ክህልዎም ኣሎ ቀይ ባሕሪ ከም ትሑት ዓፂዎ ዘሎ ወይ ክዓፅዎ ዝኽእል ግብፂ ድማ ኣሜሪካን ዓተ ተቂማ ክትዓፅዋ ከም ትኽእል ይፈልጡ እዮም ስለዚ ምስ ግብፂ ፅቡቅ ዝምድና ኣዝዩ ዘገድሶም ቻይና ድማ ሄቪሊ ኢንቨስትድ ኣብ ግብፂ that's why ግብፂ ምስ ኢትዮጵያ ትገብሮ ዘላ ካብቶም ዓበይቲ ሓይልታት ብፍጹም ተቃዋማ ክትረክብ ከም ዘይትኽእል ፅቡቅ ጌራ ነዚ ጌም ዝትፃወተሉ ዘላ ኣብይ ኣሕመድ ግን ክሳዕ ክንዱ ሓደ leverage የብሉ ከም ግብፂ ዕድላት ንኻልኦት ሃገራት ክቦ ዝኽእል ኣብ ጣውላ ክቅርቦ ዝኽእል የለን ብዚ ህዝቢ ኣለዎ ክትብሉ ትኽእሉ እዮም ብዚ ህዝቢ ግብፂ እውን ኣለዋ ስለዚ ኣብ ዳርጋ ኣብ ልዕሊ ግብፂ ዘለዎ ኣድቫንቴጅስ ውሑድ እዩ ሕጂ ንግብፂ ንርኢ ኣለና ንራሻ ድማ ክንርኢና ብዙሓት ሰባት ኣለዉ ራሻ ክትሕግዞ ትኽእል እያ ንኣቢ ዝብሉ no that's not the case ኣብዚ እውን ክንርኢና Suez Canal Economic Zone, with a notable presence in the construction of Egypt's new administrative capital, a mega project symbolizing Cairo's ambitions for modern development. China's approach, centered on non-interference and purely economic cooperation, contrasts with the U.S.'s historically military-driven engagement. This has made Beijing an attractive alternative partner for Egypt. In 2022, bilateral trade between China and Egypt reached approximately $13 billion, and large-scale Chinese-funded infrastructure projects have had broader reorientation in Cairo's external relations, aimed at reducing its reliance on Western aid, often conditioned on political reforms and human rights concerns. Parallel to its deepening ties with China, Egypt has expanded its cooperation with Russia. Egypt and Russia share a history of close developments have seen. A key project in this crucial role in Egypt establishing this move signals a deliberate effort. Egypt's inclusion in BRICS underscores its intent to play a more active role. The need for economic and political stability. These improved relationships have unlocked financial and Iran. Regionally, Egypt has also mended ties with previously estranged nations, including Qatar, Turkey, and Iran. ኣብዛ እንታይ ንርኢ ኣለና ግብፂ ምስተን ጎረባብታ ንነዊሕ እዋን ኣብ ፅቡቅ ደረጃ ዘይነበሩ ሃገራት እውን ዝምድና ኣብ ፅቡቅ ደረጃ ኣሎ ሓደ ካብኦም ድማ ቱርኪ ምስ ቱርኪ ይሰሓቡ ነይሮም ምስ ቀጠር ይሰሓቡ ነይሮም ምስ ኢራን ይሰሓቡ ነይሮም ምስ ኩላቶም ሰላም ፈጢሮም ኣለዉ ስለዚ እቲ ዕፅዋን ክባን ክበሃል ከሎ ብፍላይ ኢትዮጵያውያን ነርቨስ ገይርዎም ዘሎ ካብ ዜሮ ዝተበገሰ ኣይኮነን ግብፂ ቀደም ብዙሕ ሓጓፋት ነይርዋ ምዝ ናይ ሕጂ ናይ ጂኦፖለቲካ ምስሓብ ዘሎ ግን እንታይ ስትራቴጂካዊ ኣድቫንቴጅ ንካልእ ሃገር ክትቅርብ ትኽእል ምንታን ካልኦት ሃገራት ምሳኻ ክውግና እንተኮይኖም ወይ እውን ኣንፃርካ ንክኾናሲ እንታይ ክትገብሮም ኣለካ ኣብዚ ኩነታት እዚ ኤርትራ ናብ ግብፂ ምስ ግብፂ ትገብሮ ዘላ ዲል ዓበይቲ ፓርትነርስ ንክትረክብ እውን ክሕግዛ ዝኽእል ምዃኑ ኣንፃር ኤርትራ ኣንፃር ግብፂ እንተትውግን ነይራ ኤርትራ ኣብዚ ሓንቲ ስእሊ ኣላ እዛ ስእሊ እዚኣ ብዙሓት ኢትዮጵያውያን ሸር ክገብርዋ ርየ ኣለኹ ምናልባት ከነስዕብለላ ገለ ፅልዋ ክህልዋ ዝኽእል ኮይኑ ይስምዓኒ ንሪኣ ዘለና እንታይ ዝብል ዘረባ ወፂኡ ኣሎ እስራኤል ምስ ኣብ ሶማሊላንድ ቦታ ትደሊ ከም ዘላ እዚ ነገር እዚ ድማ ቀሊል ከም ዘይኮነ ስለምንታይ እስራኤል ሑቲ የሸግሮም ስለ ዘሎ ኣበይ ኮይኖም ካውንተር ክገብርዎ ይኽእሉ እቲ ዝበለፀ ኣብ ኤርትራ ምኾነ ነይሩ ኤርትራ ግን ምስ እስራኤል ክሰርሕ ትኽእል ኣይመስለንን ወይ እውን ምስ እስራኤል ክሰርሑ ድልውና ዘለዎም ኣይመስለንን ምስ ሶማሊላንድ ግን ክሰርሑ ከም ዝኽእሉ ተኽእሎ ኣሎ ስለምንታይ ኣብቲ ላዕሊ ዩኤኢ ዝበሃል ሃገር ትሪእዎ ኣለኹም ዩኤኢ ማለት ድማ ብኣፉ ክዛረብ ከሎ ኣንፃር እስራኤል ከም ዝኾነ እዩ ዝዛረብ ወይ እውን ይቃወም ከም ዝኾነ ብተግባር ግን ምስ እስራኤል ብቐረባ ዝሰርሕ ሃገር ምዃኑ እዩ ዝንገር
ስለዚህ UAE ኣብቲ በርበራ ዝበሃል ወደባት እዩ ስለ ዘሎ ነቲ ዲል ኣሜሪካውን ናብ ሶማሊላንድ ክመፁ ከም ዝኽእሉ ዝብል ዘረባታት ዳርጋ ይገራጮ እዩ ዘሎ ወላ ብፖሊሲ ደረጃ ተደገፍዎም ናብ ሶማሊላንድ ክመፁ ከም ዝኽእሉ ዝገልጽ ሓበሬታ ወፂኡ ኣሎ ተግባራውነት ናቱ ከመይ ገይሩ ይኸውን ብኸመይ ይኸውን we don't know እዚ ነገር እዚ ግን ዓብይ ፅልዋ ክህልዎ ይኽእል UAE ዝበሃል ዓብይ ጭዋዳ ዘለዎ እዩ እቱንኮ ግብፂ ትገብሮ ዘላ ኣካይዳ ካውንተር ክገብሮ ዝኽእል ሄቪ ዌይት እንተሎ ኮይኑ UAE ዝበሃል ሃገር ጥራይ ግብፂ ትገብሮ ዘላ ናብ ሶማልያ ኣፅዋርቱ ትላ ንኢትዮጵያ ከተካብባ ትፍትናላ ነዚ ኩሉ ኢፌክቲቭሊ ብቁጠባ ይኹን ብዲፕሎማሲ ከበርዕኖ ዝኽእል ሓይሊ UAE እዩ ናይ UAE መርገፂ እንታይ ይኸውን ኣብቲ ሶማሊላንድ ረብሓ ከም ዘለዎን ኣብ በርበራ ድማ ኢንቨስት ገይሩ ኣሎ ኢትዮጵያ ትገብሮ ዘላ ዲል ድማ ይደልዮ ኣሎ ስለዚ UAE ንግብፂ ከደቅሶ ይኽእል ዶ እወ ናተይ መርዳእታ እዩ ንግብፂ ከደቅሶ ዝኽእል እንተሎ ሓይሊ UAE እዩ ምክንያቱ ቢልዮናት ገንዘብ ኢንቨስት ክገብር ኢልዎም ኣሎ ነቲ ገንዘብ ክገድፈ እንድሕር ኢልዎ ግብፂ በቃ መድሓን ምስ ኢትዮጵያ ዕረቐና ወይ ገለ ግበረና ክብል ይኽእል እዩ ናተይ መረዳእታ እዚ ግብፂ ልዕሊ UAE ሓይሊ ሃልይዎ ኣብቲ ዞባ ገይም ክፃወት ኣይክእልን እዩ እዚኣ ከም ርድእቲ ጌርና ንርሰዳ ምስ ምንታይ ወዳዲረ ዝዛረብ ዘለኹ ኣብ ዝሓለፈ ኣርእየኩም ዝነበርኩ እዩ ግብፂ ዝኽተሎ ዘሎ ስትራቴጂ ክንሪኦ ከለና ኣክባ ክፈጥር ዕፅዋ ክፈጥር ይፍትን ኣሎ እዩ ሓደ ካብቲ ክገብሮ ዝፍትን ዘሎ እዚ እዩ እዚ ጌም ናይ ግብፂ ዝብልዎ ዘለዉ እዩ ምስ ሱዳን ኣሎ ምስ ኤርትራ ርክብ ክገብር ፍትን ኣሎ ምስ ጅቡቲ ሽርክነት ኣለዎም ምስ ሶማልያ ድማ ቡያ ኣትሎ ስለዚ ሶማሊላንድ ጥራይ ተርፎ ምስ ደቡብ ሱዳን ድማ ለንቀነ ርክብ ክገብር ይፍትን ከም ዘሎ ድማ ገሊጹ ኣሎ ስለዚ ከም ዓቃብ ሰላም ኮይኑ ናብ ደቡብ ሱዳን እውን ክኣቱ ከም ዝኽእል እዩ ዝንገር ዘሎ እዚ ካብ ኮነ ኢትዮጵያ ክትዕፆ ትኽእል እያ ኢትዮጵያ ግን ሓንቲ ስትራቴጂክ ቦታ በቲ ሶማሊላንድ ብኡ ገይሩ ክወፅእ ኣፍ ደገ ባሕራዊ ክረክብ ይደሊ ኣሎ ይበሃል ኣሎ ነዚ ኩሉ ናይ ዓቢ ኩነታት ብፍላይ ካብ ግብፂ ክግበር ዝኽእል ከትሕኖ ዝኽእል UAE ዝበሃል ሓይሊ ጥራይ እዩ UAE ድማ ናይ መን ዲፕሎማስያዊ ሓይልን ናይ መን ጸቕጥን ክዕወት ይኽእል ናብ ኣብ መንጎ ግብፅን ኣብ መንጎ UAE ክግበር ዝኽእል ዲፕሎማስያዊ ጭወዳ ናይ ክልቲኦም ቲያትር ክኸውን ከም ዝኽእል ይዝርዳእኒ ናይ ኤርትራ ግደፎ ኤርትራ ምስ ግብፂ ንረብሓ ናታ ኣንጻር UAE ድዩ ዋላ ምስ UAE ዝበሃል የለን ምስ UAE ኣብ ፅቡቅ ደረጃ የለውን ኤርትራ ግን ንረብሓ ናታ ጥራያ ክትገብር ትኽእል ኣብዚ ሕጂ መረዳእታ ክበኩም እየ ኣገዳስነት ዘለዎ ናብዚያ ንመለስ ሓንቲ ካርታ ክበኩም እየ ቅድሚ ኩሉ ኣገዳስነት ዘለዎ ኣብ ዝሓለፈ እውን ገይረ ገሊፀልኩም ነይረ ንመረዳእታ ዝበለፀ ስእሊ ስለ ዝኾነት ኣብዚ ንሪኦ ዘለና UAE ዓብ ተራ ኣለዎ ኣብዚ ቦታ እዚ ንብል ኣለና ኤርትራ ግን ስለምንታይ ግብፂ ትደልዮ ዘለና ኤርትራ እንድሕሪ ኢልና ምክንያቱ ኣብ ኤርትራ ክትረኽቦ ትኽእል ነገር ኩሉ ካብ መንገዲ ሱዳን ክትረኽቦ ትኽእል እያ ክትብል ትኽእል ኢኻ የስ ሱዳን ምስኦም ከላ ከም ሃገር ጥዒት እውን ከላ ኤርትራ ምስ ዓቢ ስለ ዝኾነት እንታይ ጌራቶም ኣብቲ ግዜ ኩናት ናይ ትግራይ ግብፂ እንታይ ወሲና ነይራ ምስ ህወሓት እዮም ኮይኖም ነይሮም ግብፂ ተደምሎም ግብፅን ኢማራትን ኢማራት ምስ ዓቢ ነይሮም ምክንያቱ ኣብቲ ግዜ ኣብ ኤርትራ እውን ስለ ዝነበሩ ኤርትራን ዓብን ኣንጻር ህወሓት ክዋግኡ ከለዉ ኢማራት ምስ ዓቢያ ነይራ ምስ ኤርትራ እኳ ክብል ኣይክእልን ምስ ዓቢ ነይሮም ተደምሎም ብዓሰብ ዝኣተዋ ፅዋር ኣለዉ እውን ይበሃል ይሽዑ ሓደ እዚ ግብፂ ግን ንህወሓት እያ ደጊፋ ነይራ ኣሜሪካ ምስ ህወሓት ስለ ዝነበረት ግብፂ ብሕቡእ ናብ ህወሓት ሰራዊት ክትእቱ ትፍትን ነይራ ሰራዊት ናይ ሱዳን እውን ምስ ግብፂ ስለ ዝነበረ ኣብቲ ሃጓፍቲ ተጠቂሙ እንታይ ገይሩ ነቲ ኣልፋሸር ዝበሃል ናይ ሕርሻ ቦታታት ካብ ኢትዮጵያ መንጢልዎ እዚ ድማ ናይ ግብፂ ድፍኢት ዝነበሮ ስጉምቲ ምዃኑ እዩ ዝንገር ንኣቢ ኣብታ ብኮ ዝነበረቶ ከልምስዎ ይፍትኑ ነይሮም ብፍላይ እቲ ትግራይ ክደፍእ ከሎ ዝግበር ዝነበረ ስጉምቲ እዩ ሰራዊት ናይ ትግራይ ንውሽጢ ክኣቱ ከሎ ዝግበር ዝነበረ ስጉምቲ ምዃኑ እዩ ዝንገር ኣብቲ እዋን እቲ ግን እንታይ ኢሎም ነይሮም ኣብ ዝስምዕዎ ኢቨን እቲ ትግራይ ኣብ ውሽጡ ዝነበሮ ቫይረስ ኣብ ዝስምዑ ሕጂ كان سمعهم يوم دو بستقبره ناو سمين شو ما بس حالفنا ناخدنا ناو سمين شو نتسقعنا دردر يدلي لما أنا دردر يدلي له بسلام يفتح هذا اللوز بس ماني نحن ندرادرنا ولا فكر نرزبه بس ما يمكن ندرادر بودي قوي يس ኣብቲ ዋንቲ ኣፕር ሃንድ ከለዎም ዝለዓለ ኢድ ኣብቲ ኩናት ኣለዎም እናተባሃሉ ከለዉ ንዘቲ ሰላም ንኣቢ ዝኣበይዎ ምዃኖም እዩ ዝንገር ኣብቲ ግዜ እቲ ግን ነቲ ኩነታት ንፅቡቅ ገይሩ ዘንበበ ሓደ ሰብ እዩ ነይሩ ምናልባት ኣብዚ እዋን እዚ ዝብልዎ ዘለውን ሕጂ ዝብልዎ ዘለዉ ናይ ህወሓት ሰሚዕና ኣለና
እቶም ደርግ ከንታይ ይብሉ እቶም ኢትዮጵያ ማለት እዩ እቶም ናይ አቢ ፓርቲ ሶሪ ደርግ ካይለ ናይ አቢ ፓርቲ ብልጽግና ዝብልዎ ዘሎ ስሙ ኢትዮጵያ እንደ ሀገር የ120 ሚሊዮን ህዝብ ያላት በጣም ስትራቴጂክ የሆነች ሀገር ለአውሮፓም ለአሜሪካም በጣም ስትራቴጂክ የሆነች ሀገር የባህር በር ያስፈልጋት የሚለው ነገር ትክክል አይደለም። እኔ የሆነ ስምምነት አለ የ1962 አክሰስ ቱ ዘ ሲ የሚባል አለ እዛ ላይ ክሊርሊ ተቀምጧል እኮ ኢትዮጵያ ሃዝ ራይት። እኔ ሞር የሚያሳስበኝ ኢትዮጵያ አንድነት ቢሆን እኮ እኔ እውነቴን ነው ለምሳሌ ስሜቴ እንዲያው ሚሊታሪስት እንዳልባል እንጂ አንድ ብንሆን ጠንካራ ጦር እንትን ብለን እኔ አሰብን ቴክ ኦቨር ባደርግ ደስ ይለኛል። ለምሳሌ ኦር የሆነ በዚህም የኛ የነበሩ ኢትዮጵያ ታላቅ ኢትዮጵያ አቢሲኒያ ኦር ኤንድሶን ያከራክራሉ። እሱም እንደምታውቀው እንታይ ዝብል ዘሎ ብሕፅር ዝበለ ኢትዮጵያ ሓያል ተትኾን ነርና ዓሰብ ወሲድና እንተ ዝጥቕልላ ደስ ምበለኒ ዝብል ዘሎ እዚ ከዓ ናይ በይኑ ወይ ናይ ናቱ ጥራይ ሕልሚ ከምዘይኮነ ክትፈልጡ ኣለኩም። እዚኦም ሰባት እዚኣቶም the more the day መዓልትናቶም ሓይሊ ዓቕምናቶም ዝተደላደለሉ መዓልቲ ዓሰብ ሓደ ድሱ ጥራይ ግን ኣይኮነን። ዓሰብ ምባል ዳርጋ ክላሲካል መዝሙር ኮይና ዘላ እያ ስምዕዎ ብዝውን ካላስመለስን በስተቀር ኢትዮጵያ አንድም ቀን የሰላም እንቅልፍ አትተኛም፣ እረፍት አይኖራትም። በጉልበት ነው የምናስመልሰው። ስናስመልስ የሚከፈለው ዋጋ ይኖራል፣ የስ ይኖራል። አሰብን ለማስመለስ የምንወስደው እርምጃ የአንድ ጊዜ ነው፣ አንጻራዊ ስታይ ከዛ በሂደት የሚቆም ነው። ይሄኛው ግን አሰብ ኤርትራ እጅ እስካለ ጊዜ ድረስ የሚደረገው ጥረትና የምንከፍለው ዋጋ ባለፉት 5 ዓመታት ያየነው አለ እሱኑ ለሚቀጥለው ድረስ የሚደረገው ጥረትና የምንከፍለው ዋጋ ባለፉት 5 ዓመታት ያየነው አለ እሱኑ ለሚቀጥሉ 25 ዓመታት 30 ዓመታት ማስቀጠል ነው። በዚሁ በጦርነት በወከት በብጥብጥ የምንቀጥል እኮ ምክንያቱም የኤርትራ መንግስት ቢሞት እኮ ነው ኢትዮጵያ ሰላም እንታገኝ ይፈልግ አሰብ እንታይ ብላለሁ ሕጂ ብሕፅር ዝበለ ኢትዮጵያ ውሽጣዊ ፀገማን ምስ ዓሰብ እንታይ ዘተሓዝ ኣለዎ ኢልኩም ክትሓስቡ ትኽእሉ። ምሽ ሲምፕል ኢት ደዝንት ማተር ኣይግድስን እዩ ንዕኦም። ሓንቲ ተገድሶም እንታይ ከመይ ጌርካ ኣብ ደገ ባሕሪ ዝብል ሓሳብ ናብ ህዝቢ ኢትዮጵያ ትሸጦ ስለምንታይ ይጠቕሞም እሱ ኩሉ እዚ ኣብ ኢትዮጵያ ዘሎ ፀገምና ኣምሓራ ዝኸውን ዘሎ ኦሮሞ ዝኸውን ዘሎ ዓፋር ዝኸውን ዘሎ ጋምቤላ ዝኸውን ዘሎ ኩሉ እዚ ፀገም እዚ መን እያ ትፈጥሮ ዘላ ዓሰብ ስለ ዝሰኣና እዩ እዩ ዝብሎም ዘሎ ይሰርሓሎም እዩ ድማ I think መብዛሕትና ኤርትራውያን ንደልዮ ነገር እንተሎ ኤርትራ ገለ ነገር ክትገብር ኣለዋ። I think ነዚኦም ሰባት እዚኣቶም ስቕ ኢልካ ምርኣይ ትርጉም የብሉን። ክንዲ ገለ ባሕርን መሬትን ሒዝና ከለና ስትራቴጂካዊ ኣቀማምጣ ከለና ገለ ነገር ክግበር እንተዝኽእል ክሳዕ ክንደይ ፅቡቕ ነይሩ። ይግበር ህሉ ኸውን እዩ ሕሰብ ህሉ ኸውን እዩ ዝብል ሓሳብ ኣሎ። የስ ህሉ ኸውን እዩ ንዓና ግን ኣይሕበረናን ስለ ዘሎ ወይ እውን ኮሚኒኬሽን ክመዓራረ ሕጂ ነዚ ከም ዝናበለ ከሎ ንዕኦም ዘፀልሎም ዘሎ ናብ ኤርትራ ዝቕይርዎ ዘለዉ ብሰንኪ እዚ እዩ። እዚ ትርእይዎ ዘለኹም ኣፅዋር ናይ ግብፂ ናብ ሶማልያ ዝኣቱ ዘሎ እዩ። ምናልባት ዙም ኮይኑ ከርየኩም ክፍትን እየ ካብ ርሑቕ ክንሪኦ ክንፍትን ኢና ስለምንታይ ከም ዝኾነ ኣብዚ ኣብ መርከብ ከሎ እዩ ዘርእየኩም ዘሎ። እዚ ሓበሬታ እዚ ብተደጋጋሚ ኣብ ሶሻል ሚድያ ዝወሩ ዘሎ እዩ። ሚኒስትር ምክልኻል ናቶም ክቕበሎ ከሎ ዝገልፅ ሓበሬታ ኣብ ሶሻል ሚድያ ምናልባት ዘርኩም ክትርእይዎ ትኽእሉ ኢኹም። እታ መርከብ ክትመፅእ ከላ ዘርኢ ስእሊ ኣሎ፣ ብዙሕ ስእልታት ይወፅዩ ዘሎ። እዚኣ እታ መርከብ ኣፅዋር ተሰኪማ ዝመፀት እያ ዝበልዋ እዮም። ኣምሓራ ኒውስ ኣናውንስ ገይርዎ ነይሩ። ኤቭሪባዲ ክዛረበላ ካብቲ ማሊ ክሳብ ሎሚ ከምኡ እውን እቲ ኣፅዋር ወሪዱ ኣብ መሬት ከሎ እውን ዘርኢ እዚ ንሪኦ ዘለና እቲ ኣፅዋር ወሪዱ ናብ ሶማልያውያን ምስ ተረከበ ዝነበረ ሓበሬታ ከም ዝኾነ እዩ። ስለዚ ግብፂ ብዙሕ ኣፅዋር ናብ ሶማልያ ተውሕዝ ከም ዘላ ሶማሌላንድ ይኹን ኢትዮጵያ ድማ ብጣዕሚ ፀርፀር ክብሉ ጀሚሮም ኣለዉ። ግብፂ ድማ ንጉዳይ ናይ ሶማልያ ሲሪየስ ወሲዳቶ ከም ዘላ ነዚ ዝብለኩም ፀናሕኩ ናይ ጂኦፖለቲካ ኣናብባ ገለ ነገር እንተደይ ገይሩ ሲሲ ብህዝቡ ልዑል ፀቕጢ ኣለዎ። ኣብዚኣ ከነፅረልኩም ዘለኒ ብንፁር ክንፈልጦ ዘለና ግብፂ ወይ እውን ሲሲ ብዙሕ ፀቕጢ ኣለዎ ኣብዚ ጉዳይ እዚ። ስለምንታይ ኣብ ጉዳይ ናይ ቀዛ ከምቲ ህዝቢ ዝደልዮ ዘሎ ዝኾነ ይኹን ስጉምቲ ይገበረ ኣብ ልዕሊ እስራኤል ዝኾነ ይኹን ስጉምቲ ኣይገበረን። በንፃሩ ንረብሓ እስራኤል ይሰርሕ ኣሎ። እዚ ብህዝቢ ግብፂ ተቐባልነት የብሉን። ጉዳይ ናይ ቀዛ ግን ካልኣይ ደረጃ እዩ ዝሕዝ ንግብፃውያን። ምክንያቱ
ولا እኳ ድንጋጽ እንተለዎም ካብ ቃዛ ዝረኽቦ እኽሊ የብሎምን ወይ ካብ ቃዛ ዝሰትይዎ ማይ የብሎምን ኒል ነፍሱ ከፍ ግብፃዊ ዝትንክፍ ኣርእስቲ እዩ ስለዚ ከምታ ጉዳይ ቃዛ ዝገዶ ዘሎ ዝኸዶ ዘሎ ጥውይዊ መንገዲ ብዛዕባ ናይ ኒል ከምኡ ክኸይድ ከፍቅዶ ዝኽእል ህዝቢ የለን ኣብ ካልእ ቪድዮታት የርእየኩም እየ 95% ህዝቢ ግብፂ ካብቲ ኒል ዝመፅእ ማይ እዩ ዝጥቀም ንዝሰትዮ ንዝበልዖ ንዝሕፀበሉ ንፋብሪኩ ንትካሉ ስለዚ ብጉዳይ ናይ ኒል ነክ ፈረግ ዝበሃል የለን that's why እዚ ኣፅዋር ዝውሕዝ ዘሎ ንሪኦ ዘለና that's why ኢትዮጵያውያን ካብ ሶማሊላንድ ተስፋ ናይ ምቑራፅ ምልክት ኢና ብኤርትራ ገፁ ዘዛርቦም ዘሎ ሱቕ ኢሎም ኣይኮኑን እዚ ጉዳይ እዚ ሲሪየስሊ ክውሰደሉ ዝግብኦ ነጥቢ ኮይኑ ይስማዓኒ ናተይ ፍርሂ ማለት እዩ ምናልባት እጅዳ ሓሳብ ከቀይርካ ክትብሉ ኢኹም ዳ እምበረይ እዚ ጉዳይ ናይ ሶማሊላንድ ተደይሰሊጥዎም እንድ ዝሰልጥካ ይመስልኒ ዘሎ እሞ ኤርትራ ምስ ግብፂ ዝኾነ ይኹን ዲል ክትገብር ተዘይኪኢላ I think we will have a trouble. نيرترا بحيلي حسب كحد قويم زبل من تفصم يبلين أبزو وانزي مغنياتو أي كون نيرترا خجت مع أبي أحمد نفانوك سعراي كعلن الله. إيرترا بزح مرجعات الله أبزو قدايزي. هذا شوفي أبزح جزالاتو قداي كابون خيتوت كل نجار كتجبرك تكل الله. قليلي دمازي. أرجعهم لك قليلي نفانو كتعطوا قفت كل لك. نفانو محجاز كدليو. أرجعهم لهم. ኢትዮጵያ ካብዚ ጉዳይ እዚ ከም ትኽብልዎ ፀንሑ ኣፅዋርና እዚኣታ ኣይዲዮሎጂናቶም ኩላቶም ካዮም ዝብልዋ እዛ ዘረባ እዚኣ ናይዚ ሓፂር ስለ ዘምፀኽልኩም በር ኩላቶም ዝብልዋ እያ እዚኣ ኢትዮጵያ እንደ ሀገር የ120 ሚሊዮን የባህር በር ያስፈልጋት የሚለው ነገር ትክክል አይደለም እኔ የሆነ ስምምነት አለ የ1962 ክሊሊ ተቀምጧል እኮ ኢትዮጵያ has a right እኔ ሞር የሚያሳስበኝ ኢትዮጵያ አንድነት ቢሆን እኮ ነው እውነቴን ነው ለምሳሌ ስሜት እንዲያው ሚሊታሪስት እንዳልባል እንጂ አንድ ብንሆን ጠንካራ ጦር እንትን ብለን እኔ አሰብን ቴክ ኦቨር ባረግ ደስ ይለኛል ለምሳሌ ኦር ተመከመዶ so እቲ ድሪም ናቶም this is very clear አንድነት ናቶም ኣብ ዝተዋሓሰሉ ኢትዮጵያ ሓንቲ እንተኮይና እንተደይ ፈሪሳ ማለቶም ሓደ እንተኮይኖም ኣብ ሰንትራል መንግስቲ ናቶም ተሓይሉ ሰራዊት ካንጹ ቀሊልን ኢትዮጵያ ቁጥር ማለት እየ حيال سراويت مالت بقصرن بحاصين كم زي كونه ابز فيديوهات سمعنا لنا انتخونه if you give them time من البات كابين لعل دفلت وسبات كله غليم ابتو ورارات ناي جبس زنبره ابتو ورارات ناي بعدما زنبره تذكروا تخونكم قداماي كينات كجمر كله وي قداماي انتينا نبلنا قداماي ورار كجمر كله ايرترا كاب سواز علمتهم سراويتن كدن حيال سراويت سلازنبره أبت مجمرة ولا قاعد نايت هو حد حيل ما تيجي قال يتفتنه قلتي فهمت في عما بيبس عمه أبز جبوب وتابس عمه شو أنت يزبل زربانيرو أبتو عنتي إيرترا زد اللي سقوم تسبق جران تتكبر أوف كورس بعلم درجة بزوج أجا مقاطع ماجن نتيه هو حد بوز خانة معرم تاخد قبر المخالط أبت مجمرة كنا تاج نشم قلنا تبهيل تطعم زبالة هو حتى يجي إثيوبيا نتكوينات شعبية نيثيوبيا كفرس كم زحسب زلوا جيرو سلادي شاطو نبمولو إثيوبيا موبيلايز جيرو أشحات أسوار كمدما بعالم درجة لولا ونحن تدفيرو قال ملا قليلو ما عاد حجزاتنا أسوارات رغيبو كالاي ورارك ما تصغلو كن من تاي وتدروا عقم حزر لامت سو إذا نجارات زي بقليلو حجون نزحات نجارات أبقولنا موبيلايز كجبر زغل إثيوبيا كما جابريا نزحات هجرات كتقدم تخلين كتعتق تخلين هجريا that's why أبزح حج دخيمات اللي زلا كنتات شعبية أنا زي كنتات زي I really hope قال نجار وسيدو حدا نبهار مفتاح ولا كلتا مرجع نتنا إثيوبيا قد إننا خنتولين دلنا نحريلكا نا إيرترا ديفنس ما كتعيله كل لك بخمي إيرترا استراتيجي كواجد سنة الله أمريكا بس ما تسرح الله بزرايو مخنياتو تي إيرترا حيلي نبي حق تنكا خمسة لنا هنا نرزل لنا أمريكا مس إيرترا قد منها مسكاري زياس كسمعوا دو كل خيلي نايب تراس من منت زي كاب بزح صقم كنا ناقف غيرنا كم حزب متن توديبنا قصالي عدلنا ونكري كم بوليتيكال انتيتي توديبنا مس عالم يكون مس خالط مدان اكلات كنزرر صقماتون كنحجز عاخيلنا ايو من الوقت مسرح سلام خزرب لي يخون تماليتنا انا كينات خناقات دون نخون سكفتات له بناتنا انا تحزا فرموا تواهلهم مس فرموا طرايده كنا دحرين زمص شطف كما يركا بايتات فطرلو هو ኤርትራ ወጸትን ኤርትራ ሰብ ትቀትላላ ኤርትራ ትዘምታላ ኤርትራ ትብላላ
መማሳመስ መዳናጎይ ማለት እዩ ነቲ መስርሕ ምዝርጋው ናይ ምትግባር ምምጣጥ ኣብ ምምጣጥ ክፍጠር ዝኽእል ዕልቕልቕ ንዕኡ ተጠቒምካ ከመይ ጌርካ ሓድሽ ውጥን ተምፅእ ንቡር እዩ ኣብ ዋሽንግተን ጃንላታት ኣተሓሳስባ ኣብ ካልእ ዓለማት ከድካ ተሪኢኻ ይልክ ደይትፈልጦ ምዕባለታት እንድሕር መፂኡ ክሳብ ትፈልጦ ተሓቕኖ ኣግርግር ትፈጥር ኣብ ውሽጢ እቲ ኣግርግር ግዜ ትመጥጥ ኣብ ውሽጢ እተመጠ ግዜ ከዓ ውጥንካ ተመሓየሽ ያታ ሩል ናይ ፀወታ ናቶም ዲፕሎማሲ ገለ በለ ዝብሎ ሕጂ ኣዛንካ ዘፅምም እዩ ዘመተ እዚ ክትብሎ ይትኽእል ኢና ኖ ናይ ወልቃይት ኣሎ በዚ ኣሎ ናይ ከምዚ በዚ ኦምዚኦም ኣይወፁን እዚኦም ከምዚ የበሉ እንዲኦም ዝካየድ ዘሎ ክሳብ ትማሊ ቅድሚ ትማሊ ሎሚ ድሕሪ ፅባሕ እውን ዝመፅእ ዘመተ ንሳ እንታይ እዩ ኣብ ክንዲ ዝትግበር ካልእ መማራፂ ኸ የለን ካልእ መማረፂ የለን ኣብ ካልእ ሳልሳይ ኣብ ራብዓይ መደብ ክእቶ እንድሕር ኮይኑ ምናልባሽ ኣይፍለጥን በዓል ኣመል ኣመሉ ይገድፍን ኢልካ ተብል ትኽእል ግን ናብ ከምኡ ዘኽይድ ኩነታት እውን የለን ንገዛ ርእሱ ሕጂ ካልእ ሓድሽ ወዲብካ ሓይሊ መምኽኔታት ፈጢርካ ዛረብ መዓልቱ ምስ ኣኸለ ንዛረበሉ ሕጂ ግን ኣብዛ ዘለና እንታይ ኢና ንዕዘብ ንከታተል ተገይሩ ዘሎ ስምምዕ ይተግበር ኣይተግበር ታዊኽና ንፈርዶ ብይን የለን ብግብሪ ኣብ ባይታ እናተተግበረ ከርዲና መዓልቲ መዓልቲ ዝውሰኽ ዘሎ ሓዲሽ ኣብ መወዳእታ ግን እንታይ እዩ ሳላ እዚ ዝተገብረ ዓቕልን ዝተኻየደ ፀረ መጥቃዕትታትን ኣብ ዝሓሸ ቦታ ኣለና ሕጂ ኢልካ ክዛረብ ትኽእል ኣመሎም ገድፊኦም ንሳቶም ክቕይርዎም ከምዚ ከብልዎም ኣይትኽእል ግን እዚኣ ናይ ትማሊ ምሂራቶም ክትከውን ትኽእል ኣለዎ ቀሊል ነገር ኣይኮነን እዚኣ ዘረባ ምስ ሰማዕካ እንታይ ተስተብህል ሻዕብያ እዚ ኣብ 2022 ገለ ዝተዛረበ እዚ ኢንተርቪው እዚ ኢነሰንስ ነዚ ሕጂ ዘሎ መድረኽ ወይ እውን ድሕሪ እቲ ውዕል ፕሪቶርያ ከጋጥም ዝኽእል ኩሉ ካልኩሌት ገይርዎ ነይሩ ኣቐዲምካ ካልኩሌት ናይ ምግባር ዓቕሚ ከም ዘለዎ ብተደጋጋሚ ኣብ ታሪክ ካብ ሰውራ ጀሚርካ ትፈልጥ ርዮ እዩ እቲ ጉያ ናይ ዲፕሎማሲ ፕሬዚደንት ኢሳያስ ክገብሮ ዝፀንሐ ድሕሪኡ እንተሪኢኻዮ ዋሽንግተን ስትራቴጂ ይደሊ ከም ዘሎ ስለ ዝፈልጥ ዝነበረ ካብታ ዘረባ ተሰሚዕኩሞ እቲ ነገር ኣብ ኢትዮጵያ እናተሓቕኖ ከሎ ሜላ ናቱ ክህንድስ እዩ ዝፍትን ዘሎ ዋሽንግተን ኢሉ they know this game ነዚ ስለ ዝፈልጥዮም ኤርትራ ተጓዕዮም ዲፕሎማስያዊ ፃዕሪ ክገብሩ ዝፍትኑ ዘለዉ ብኸመይ መንገዲ እንታይ ገይሮም ካብቲ ኩነታት እቲ ክሳብ ሕጂ እንድሕር ኢልና ምስ ቻይና ጥቡቕ ዝኾነ ዝምድና ክምስርቱ ክኢሎም ሽርክነት ማለት እዩ ምስ ራሻ ጥቡቕ ዝኾነ ዝምድና ክምስርቱ ክኢሎም ኣብቲ ዞባ ድማ ምስቶም ሪጅናል ፓወርስ ምስ ግብፂ ምስ ስዑድያ ጥቡቕ ዝኾነ ዝምድና ምስ ግብፂ ድማ ኣገዳሲ ዝኾነ ዝምድና እዚኣቶም እቶም ኣርባዕተ ክጥቀሱ ዝኽእሉ እዮም ናይ ጥልያን ተወሳኺ ትሪእዎ ትኽእሉ ኢኹም እንታይ እዩ እቲ ስትራቴጂ እንድሕር ኢልና ኣብዚ ክልተ ሰለስተ ማኒቨር ንክገብርሉ ዝኽእሉ ዕድላት ስቲል ኣብቲ ከባቢ ምስ ዘለዉ ዝያዳ ፎከስ ከም ዘድልዮ ንርኢ ኣለና ስዑድያ ከምኡ ድማ ግብፂ እዚኣቶም ዓበይቲ ተራታት ክልቲኦም ድማ ዝዓበዩ ቤዝ ናይ ኣሜሪካ እዮም እዚኦም ንኣሜሪካ አንታጎኒስት ወይ ከዓ ኮምፕሊት ኣንፃራ ክኸዱ ከም ዘይደልዩ ምልክት ንርኢ ኣለና ወላ እውን እንተመረፁ ሕጂ ብግምጣል እውን ክትሪእዎ ትኽእሉ እዮም ስዑድያ ንባዕሉ ምስ ራሻን ቻይናን ዕምቆ ዘለዎ ዝምድና ክፈጥር ዝደሊ ዘሎ እዩ ግን መንጎ መንጎ ኢኻ ዘሎ ግብፂ ተመሳሳሊ ምስ ክልቲኦም ምስ ሰለስቲኦም ሓይልታት መንጎ መንጎ ዘሎ እዩ ኤርትራ ግን ምስ ግብፂ ትገብሮ ዘላ ኣብዚ ኩነታት እዚ ምክንያቱ ግብፂ ንኤርትራ ዝያዳ ኣገዳስነት ስለ ዘለዋ እንታይ ዝብለኩም ዘለኹ ግብፂ ንሱዳን ሒዛ ንኢትዮጵያ ኮንቴን ክትገብራ ከም ዘይከኣለት ርኢና ኢና ንሶማልያ ሒዛ እውን ክትገብሮ ትኽእል ነገር የለን ምክንያቱ ሻዕብያ ንኣቢ ስለ ዘድሓኖ ቀደም ኣብቲ ዝሓለፈ ኩናት ኣቅድሚት ጀሚረልኩም ነይረ ንኣቢ ዘድሓኖ ሻዕብያ እዩ ነይሩ ንኣቢ ስርዓት ናቱ ካብ ውድቀት ዘድሓኖ ሻዕብያ እዩ ነይሩ ስለዚ ግብፂ ንሻዕብያ ክትሕዝ ክትክእል ኣለዋ ኣብቲ ዞባቲ ረብሓ ናታ ከተውሕዝ ተኮይና ዳትስ ዋይ ናይ ግብፂ ምምፃእ ሓይሊ ናይ ሻዕብያ ስለ ዝፈልጡ እዮም ዝመፁ ዘለዉ ሻዕብያ ብነብሲ ደው ኢሉ ክቐፅል ዝኽእል ሓይሊ እዩ እንተኾነ እቲ ዝግበር ተፅዕኖ እቲ ዝግበር ሽግር ብቐሊሉ ነቲ ሂወት ናይቲ ህዝቢ ከካብሎ ከም ዝኽእል ካፍሉጥ እዩ ስለዚ ሻዕብያ ምስ ግብፂ ሽርክነት ክገብር ከሎ ግብፂ ንኤርትራ ፍሉይ ነገር ገይሩ ሽግር ክፈጥረላ ዝኽእል እዩ ዝብል ሓይሊ የብለይ መረዳእታ የብለይን ግብፂ ግን ኣብ ኢትዮጵያ ርግኡነት ንኸይህሉ ዝለዓለ ድሌት ዘለዎ ሓይሊ እዩ ኢትዮጵያ ሓያል ንኸይትኸውን ከምቲ እንታይ ብል ነይሩ ንሕና ርግእ እንተንብል ነርና ሓድነትና እንተንዕቅብ ነርና እዚ ጉዳይ እዚ ንኸይፍፀም ትደሊ መን እያ ቀዳመይቲ ግብፂ እያ ምክንያቱ ኤርትራ
ኢትዮጵያ ብኩሉ መልክዕ ስለትፈልጣ ኤርትራ ኦፍ ኮርስ ናይ ኢትዮጵያ ሓይሊ ፀገም ከም ዝፈጥረና ንፈልጥ ኢና እንተኾነ ኤርትራ ድማ ተሓይል ኣይተሓይል ኢትዮጵያ ምምካት ድማ ክኢላታ ኣብ ታሪክ ግብፂ ግን ሓያል ኢትዮጵያ እንታይ ክትገብሮም ከም ትኽእል እዮም እዮም ሓደ ዲጋ ሃኒፆም ኣለዉ ሓያል ከለዉ ካልኣይ ግዜ ሓያል ተኮይኖም 2-3 ዲጋ ክሃንፅዮም so they have a big trouble leverage ድማ የብሎምን ስለዚ ኣብዚ ጉዳይ እዚ ነዚ ሓጓፍ እዚ ዝያዳ ክጥቀመሉ ዝጓየ ዘሎ ግብፂ ስለ ዝኾነ ኤርትራ ድማ ነዚ ኩነታት ክትጥቀመሉ ኣለዋ ሓንቲ ኣብዚኣ ክበኩም ደልየ ዘለኹ ካልኦት ሓይልታት እንታይ ይገብሩ ኣለዉ ብፍላይ ድማ ኣብቲ ዞባና ዝግበር ዘሎ ኩነታት ክንርኢ ክንክእል ኣለና እዚኣ ሓበሬታ እዚኣ ሪኢኹማ ዲኹም ኣይረኣኹማን ኣይፈልጥን እየ ግን እቲ ብሩህ መጻኢ ዝበሃል ውድብ ክንብሎ ንኽእል ኢና ምስ ስቴት ዲፓርትመንት ናይ ኣሜሪካ ከም ዝተራኸበ ዝገልፅ ሓበሬታ ወፂኡ ኣሎ ስለዚ ምስ ማይክ ሃመር ኣብ ኣኼባ ናቶም ኣትዩ ከም ዝነበረ ኣሲስተንት ናቱ እውን ምስቶም ብሩህ መጻኢ ዝበሃሉ ከም ዝተራኸቡ ብሩህ መጻኢ በየነ ሰዊጎም እዮም ዝበሃል ዘሎ ሓቅዲ ሓሶት we don't know in general ግን ከምታ ኣብቲ ባይቶ ዝተዘርበ ርክባት ይግበር ከም ዘሎ ንርኢ ኣለና እዚ ከዓ መን ይሰርሖ ዘሎ ሎቢ ግሩፕ ዝበሃል እዚ ኤልያስ ገራሱሊስቲ ገለ ዝብል ነዚ ፕሬዚደንት ናይ ሃገር ኤርትራ ኣብ ወፃኢ ኢሉ ዝሾሞ ገብረ ባዱራይ ዝተባሃለ ንሱ ሬፕሬዘንት ስለ ዝገብሮ ዘሎ ምስ መን ይራኸበሎ ምስቶም ኣባላት ናይ ባይቶ ገለ ይራኸበሎ ምስ ስቴት ዲፓርትመንት እውን ብመንገዶም ርክብ ክግበር ከም ዝተኻእለ ገምጋም ኣለኒ ስለዚ እቶም ሎቢስት ግሩፕ ነቲ ሪሌሽንሽፕ ንምፍጣር ክሰርሑ ከም ዝኽእሉ ስቴት ዲፓርትመንት ምስ ተቃዋሚ ናይ ኤርትራ ይራኸብ ኣሎ ነቶም ተቃዋምቲ ድማ ኢትዮጵያ ንክኣቱ ይደፋፍእዎም ከም ዘለዉ ናብ ኢትዮጵያ ድማ ከይዶም ከም ዝነበሩ እውን ዝግለጽ እዩ እዚ እቲ ናይ ስቴት ዲፓርትመንት ኣገይን ኣንጻር ኤርትራ ኣካይዳ ናቱ ኣገይን ሌቨሬጅ ክህልዎ ስለ ዝደሊ ዘሎ ከም ዝገብር ዘሎ ኣሜሪካ ናብቲ ረጂም ቸንጅ ናይ ኤርትራ ስቲል መርገፂያ ከም ዘይቀየረት ብኩሉ መንገዲ ዋላ ድዋጆ ክቅፅዕትፍት እንተላ ስቲል እቲ መርገፂ ናታ ግን ረጂም ቸንጅ ዝብል ዋላ እውን ንምንታይ ብዕምቆ ትሰርሓሉላ እቲ ኩነታት ግን ኣብ ቀፃልነት ከም ዘሎ ኢና ንርኢ ዘለና ገለ ካብቲ ኣፎም ዝብልዎ ዘለዎ እስከ ንስማዕ እንታይ ይሓስቡ ከም ዘለዎ ኣብዚ ተዛሪቦም ነይሮም ጉዞና ዝደልዩ ዘለው ሓባራዊ ስራሕ ከም ዝኾነ ዩኒፋይ ምዃኑ ደኣ ንርኢ እምበረይ ሕጂ ብዝተፈላለየ መገዲ ሻማ ክንብል ኣብታ ናይ ቀደምና ክንምለስ ኢና ንሱ ኸ እንታይ እዩ ውል ገደም ክፍሽዝ ስለዚ እተን ዝበለን ቃላት ናብታ ዝበላ ደረጃ ናብታ ዝበላ ኦፊስ እንቆላይ ናብቲ ዝምልከቶ ንኣብነት ኣብ እንታይ ኢሉ መሊሱ ኣንደር ሰክሬተር ባስ ነቲ ስፔሲፊክስ ተመሊሱ ከምፃልካ ኢልዎ ኣሎ ስለዚ ንመን እዩ ዘገድስቲ ስፔሲፊክ ተልካ ንዓና እዩ ዘገድሰና ስለዚ ንሕና ከዓ ንዓን ክንቅበል ኢልና እውን ኣብቲ ውሽጢ ገዛ ክንኣቱ ዝብል ሓሳብ ኣሎ ብሸነኻት ናይ በዓል ቲቦር ናጊ ኦም ዝመፁ እውን ኣለውና ስለዚ እቲ በፂሕናዮ ዘለና ፅፍሕታሲ ብፉል ታይም ሒዝናዮ ስለ ዘለና ንዚኣ ቁሩብ ዘይኮነ ነገራት ንኸይግበር ንእሽተይ መተሓሳሰቢ ዓይነት ማለት እዩ ኣብዚ ዝመፅእ ዘሎ ሰሙን ካልእ ርክብ ክንገብር ኢና ምስ ኮንግረስ ውመን እንኮላይ ኣብቲ ናቱ ብመፅእ ዕለት 20 ኢልና ሰዲድና ኣለና ንሱ ከዓ ናይ ድራር ምሽት ጌርና ፋንድሬዘር ክንገብረሉ ኢና ንምንታይ ተልካ እነዚኦም ቻምፒዮን ዝገብሩልና ኮንግረስ ውመን ንሕና ከዓ ዊ ሃድ ቱ make sure they stay in office ስለዚ ናይ ኣሜሪካ ጉዳይ ንዝገበረልካ ግበረሉ እዩ እሱ ከዓ እንታይ እዩ this is how it works ደገርም ነገር የብሉን ስለዚ ስርዓት ብሰላማዊ መንገዲ ዝኸይድ ኣይኮነን እቲ ብዚ ዝግበር ዘሎ ከዓ ሰብ ክርድኦ እንታይ እዩ ፅባሕ እውን እሱ ኢና ክንዛረበሉ ሓደ ካብቲ ርእስቲ እዚ ስርዓት እዚ ኣብ ዓመት ብከምዚ ፌስቲቫላትን ብካልእ ምንጭታትን ካብ 300 እስካብ 400 ሚልዮን ዶላር የውጡ እዚ ናይ ስለላ ትካላት ናይ ሽወደን ዘውፅዎ ሓበሬታ እዩ እቲ ዶኩመንት ፅባሕ ከነውፅኦ ኢና ብትግርኛን ብእንግሊሽን ተርጉምና ኣለና እዚ ሕጂ እዚ ገንዘብ እዚ ካበይ ይኣቱ ዘሎ በዚ ዝግበር ዘሎ ፌስቲቫላት ስለዚ ብርጌድና ሓመዱ ዝወስዶ ዘሎ ስጉምቲ ብንፁር ነፍቲ ሰብን ኮሚኒኬት ክግበር ቆልዓ ሰበይቲ ክፈጋእ ኣይኮነን ንሕና ኣሕዋትና ክንፋጋእ የብልና ግን ኩላትና ካዝና ናይቲ ስርዓት ነድርቆ ኣይትኺዱ ኢሉ ለሚኑ ኖ ክንከይድ ኢና ነቲ ደስደደኩም ስርዓት ክህፍትም ክንገብር ኢና እንተኢሎሞ ኣማራፂ የብሉን ማለት ስለዚ እቲ ዘዘርከበ ክዛረብ የብሉን ምክንያቱ እቲ ስርዓት እንታይ ዘጥቃም ዘሎ ኣንስቲ ቆልዑት ህፃናት ፈጊኦም እዩ ዝብል ዘሎ እንታይ ኣበይ ከይዶም ተፈጊኦም እሞ ናብቲ ስርዓት ከድካ ዝግበር ተሪፉስ ንሕና ከም ህዝቢ ብሓባር ኮይና ንዕመ ሽዑ ክንፋቐር ኢና ሽዑ ኣሕዋት ኢና ሽዑ ኣብ ቆልዓ ሰበይቲ ድፍጋእ የለን ካልእ እኳ ደኣ ሓደጋ ከይመፆም ብሓባር
እንታይ ዝብል ዘሎ ብሕፅር ዝበለ ኤርትራውያን ተተጋቢዮም ክፍግኡ ኣለዎም እዩ ዝብል ዘሎ ሲምፕል ማለት ነቲ ስርዓት ዝኸውን ይትበዓል ይብል ኣሎ ካል በዓል ደቃ ዘዳለካ ያለካ እቶም መንእሰያት ክራኸብሉ ዝኽእሉ ቆልዑ ምስ ስድራ ቤቶም ክራኸብሉ ዝኽእሉ 10,000 20,000 ክከበሉ ዝኽእል ኣጋጣሚ ጌርካ ትፈልጥ እቲ ፌስቲቫል ብመሰረቱ ህዝቢ ንክራኸብ ዝበለፀ ዕድል ኣብ ዝደገ ዘሎ ኣብ ዲያስፖራ ዘሎ ኮሚኒቲ እቲ ዝበለፀ መራኸቢ እቲ ፌስቲቫል እዩ ነዚያ ክሕዝ ዝኽእል ሓቂ የለን ነቲ ክሃንፅ ይክእል ሕብረተሰብ ነቲ ዝተሃንፀ ከብርስ ዝፍትን ግን ብዙሕ ንርኢ ኣለና መጀመርያ ንስኻ ነቲ ህዝቢ ተሓልየሉ እንድሕር ኮንካ ነቲ ኣብ ዲያስፖራ ዘሎ ህዝቢ ተሓልየሉ እንድሕር ኮንካ ተወዳዳሪ ናይቲ ፌስቲቫል መስርት ሽዑ ንህልኩም ናይ ፍትሒ ፌስቲቫል ጌርና ኣለና ካብዚ ናብ ዝምፁ እቲ ህዝቢ እውን በዓል ይርኢ እዩ ሓደ ምቹእ ዝኾነ ምስቲ ፌስቲቫል ኣብ ስቶክሆልም ዝግበር ወይ እውን ኣብ ሎንደን ዝግበር ምስኡ ዝወዳደር ባህሊ ናይ ኤርትራ ዘንፀባርቕ ክብርታት ናይ ኤርትራ ዘንፀባርቕ ኤርትራውያን ሓሳቦምን ስነ ጥበብ ናይ ሃገሮምን ዘስተማኽረሉ ባይታ እንተፈጢርካ ወይ ህዝቢ ዓሻድ እዩ ፅቡቅ እንተፈጢርካሉ ክኸደካ ይኽእል እዩ ዝምችኦ ነገር ተፈጢርካሉ ደስ ዝብሎ ንደቁ ከውርሶ ዝደሊ ንደቁ ክምህሮ ዝደሊ ነገራት ተፈጢርካሉ ክስዕሮ ትኽእል ኢኻ ከምኡ ክትገብር ስለዘይትኽእል ግን እንታይ ክትገብር ትፍትን ኣለኻ ነቲ ዝተኣከበ ሰብ ነቲ ናትና ስለዘይገበረልና ክንፈቆ ኣለና ነቲ ዝተገበረ ኩነታት እዩ ሌጂቲማይዝ ክገብሮ ዝፍትን ዘሎ ሕጊ ድማ መዓልታዊ እንታይ ይገብሮም ኣሎ ንርኢ ኣለና ባይ ደ ወይ ሓደ ኣርቲክል ኣብ ሆላንድ ዝተፃሓፈ እንታይ ኢሎም እቲ ብርጌድ ንሓመዱ ንዲሞክራሲ ኢሉ ዝገበረ ዘይኮነስ ውራይ ኢሉ ሕማቕ ክገብር ዝተበገሰ ውድብ ከም ዝኾነ በፂሕናዮ ኣለና ኢሉ ኣሎ That's why እቶም ቤት ፍርዳት ናይ ጀርመን ናይ ስዊድን ናይ ሆላንድ ብሓደ ይሰርሑ ኣለዉ እቶም ኣብ ሆላንድ ተታሒዞም ዘለዉ ሰባት ናይ ሰለስቲኡ ክስታት ንኣብነት ጆን ብላክ ኣብ ጀርመን ዝገበሮ ኣብ ሆላንድ ዝገበሮ ኣብቲ ቤት ፍርዲ ናይ ኔዘርላንድስ ተኣኪቡ ክመፅእ ከም ዘለዎ እዮም ዛረቡ ዘለዉ ስለዚ ንባዕሎም ዘይገብርዎ ንሰብ ጎል ክእትዉ ግን ፀገም የብሎምን ነዚ ዘረባናቶም ግን በዚ ጌርና እንተመለስናዮ ሓይሽ ፀባ ሓንቲ ላሕሚ ውቶት ሓንቲ ግራት ስለ ዝኾና ኣብቲ መኣዲ እዚ ተሓዊሽና ንርከብ ኣለና ክድቅስ ክትስእ ኤረትራ ይትረስዕ كم حزب إيرترا سواء أنا إسلام كوينا ولا خستان كوينا اتسنيتنا ناي قدمنا أيو وبتعمل نحبنا اللي إنا بتعمل نحجوس اللي إنا إذا أب سوشيال ميديا خونكا متروخ عدلو كترف له تي مسرت دلو أب إيرترا نعو قديفنا نزي قولو تطقو دزرب حدي نعو حزنا كن بقسي بلنا اتوم عقلياتات الاسلام نتوم دقم عقل جبر خبلو مالو اتوم عقلياتات كستان دما نتوم دقم دما ادب جبر خبلو مالو لانه زين انا اي طقمناني بانصار نتي كل خصوصا الناس دلي تاشو سب الله قينو نعانا كتكمنا زخيل دحري تمسنا زخيل انت تبلكا نحن حدنا فحج نقرح كاتونا نحن كمتنا قدمنا كننا ببر لنا ابصبق بحنسا ابحمق نابره بحنسا أب شنكي بحنسا أب رهوة بحنسا أب برهان بحنسا أب سلمات بحنسا أنا أمته نحنا كم أنا انظر أخينا يدولنا سلام انظر أخينا يدولنا نازلات انظر أخينا يدولنا كبرة كرعة بيمان بزقامين دق بخلق كادك سيتبزح يبهال نظر أخينا يدولنا سلام زي فتوى الناس لزلو كندقسن كنتسن إيرترا عامل بنا تحضر كي دقسنا خلنا إيرترا ذكرنا خنبري قبانا وتي من تاي عشرة سلزتفانا ثلاثة دحلفة أربعة دحلفة ولدون كم ذا ولد دخنا من إيرترا دحلفة يرسع له كان يحسب له كان إيرترا تطعم هاجر عبين له نسبع المعدة فقري مسحاو كاطل زقاماي مخري بهال زقاماي مخري خابضي يدحننا كومو زبدكا إيرترا يبلنانينا كابز زبلز لبونا يلن تماهيرا كتبل تخلي خاص نيا كتبل تخلي خاجل كلت حدا عصرت اسرا زخون بودكاست ناي حماق زمهور سمعك خد كنت خليها كند سدرا بيتنا كند ولدنا لبونا زل وجن يلن ويزدم كم يجرك بحدا تنبر كل حيمانات تكون استفلالي بهرات تكون زبير تراك سعلومي بعليت كت أفا زي فتنة أمول أفريقيا فلي حبرة السبي قالوا تيلونا يبلني هذا اللوجن زبير ترادما
بحاجة كوينو هيمانوتو أماخيلو كبرتات هيمانوتو كريستنا بكريستنا اسلام بسلامو تفاقيرو زنبر بهيرات بزح زلو وجن نتبزحنات نابس أجانا غير زغاد حبرت سبيو نحد النوت دما كلنا كم حدا عبي جرات كيرنا كنا خانو كنكل لنا أنا ناتي صراحة دما أبزي كان رزي حدنت نايز بيرترا حدنت كساب زلنا كل عينت سلاي كل عينت بده نخص جرك الليلي زيادة موداتا نايلو ميهارس دما أبزي كودي بزح فتنات تالو بزعنا جرز جبرالو نتزلو كنتات نارا خدما نباهم كوربك فتنة لسخاتكم ون دقفكم ما يتقارص ولايك مقبار سبورت مقبار دما ناي كل الناس راح ينابلكو سحنت أمت درفقات حكمي أبكال جزيرة رغبنا